ንመን መን ኢኻ ትሪኦም ዘለኻ? ኣነ ሕጂ ንመን እርኢ ኣለኹ? እታ ሓይሊ ተሰሪዓ ኣላ። ኣነ ንዓብዱረመጭ፣ መሓሪ ዑቕባዝጊ፣ ሓምድ መሓመድ ዓሊ። ነቶም እቶም መራሕቲ ዘለኹ፣ ነቶም መራሕቲ እየ ዝሪኦም ዘለኹ። መራሕቲ ሓይሊ ድዮም ነይሮም ቦጦሎኒ ሽዑ? መራሕቲ ቦጦሎኒ። መራሕቲ ቦጦሎኒ። ሕጂ መሪሖም ይኸይድ ማለት እዩ። ትረኽበኒ ፈንጂ። ንዓኻ ትረኽበካ። ሓፍ ተብለኒ። ካብተን ብርቱዓት ማለት እዩ። ካብተን ናይ M3 ወይ M16 እያ ማለት እዩ። ሰማይ እየ በፂሓ። ኣበይ ናይ ደረጃ ናይ ሰማይ ከም ዘብፃሕኳ ኣይዝክርን፣ ግን ንመን ዝዝክር መስለካ? ኣብ ደበሎ ክትበሃል ቦታ ኣብ መንጎ ከረን ኣብዚ ሕጂ ናይ ሓሊመንተል ጀርዲን ዘሎ ኣብኣ መጥቃዕቲ ክንፍፅም ከለና ምሳና ዝተሰውአ ወዲ ገደም ዝበሃል ብፃይና ነይሩ፣ ምክትል መራሒ ሓይሊ። ንዑ ዝሃርመቶ ፈንጂ ርእሱን እግሩን ሃሪማ ንካላሽን እያ ጠውያታ። ነቲ ካላሽን ጠውያታ እታ ፈንጂ። እዋ። ንነብሱ ሃሪማ? ርእሱን ገለመለ እቲ ሰብኡ እዩ ከሎ ብረቱ ኸዓ ተጠውዩ። ብረቱ ኸዓ ጠውያታ። እዋ። ሓደ ካብቶም ዝቐበሩ እየ። እዋ። ሰማይ ምስ በጻሕኩ ወዲ ገደም ኮይነ ጥራሕ ኢለ። እንዳሃረመትካስ ወዲ ገደም ተራእየካ? ሰማይ ምስ ኣብጽሓትኒ ከይወረድኩ ከለኹ መሬት ወዲ ገደም ተራእየኒ ንዓይ። ኩነታት ደቅኻን ሓዳርካን ከመይ ይመስል? ቁሩብ እባ ንገረና። እዋ፣ ኣብ ከመይ ደረጃ በጺሑ? ኣብ 72 ተመርዕየ። እዋ፣ ዓይኒ ኣባይ ዝፈነሎም ደሓን ቆልዑ ኣለዉኒ። ክልተ ኣዋልድ ኣለዋ፣ ወዳት ሓደ ሓሙሽተ ዝኾኑ ኣለዉ። ኣነ በይነይ ዝነበርኩ ሸሞንተ ኮይንና ማለት እዩ። ሸሞንተ ኮንካ። ሕጂ ጠጢዐ ማለት እዩ። ኖ፣ ኣይነብጽሕን ኢና። ኣበይ ደኣ? ንሕና ኣብታ ኮይና ዘላታ ኢና ነብጽሕ ይብልዎም። እቲ ህዝቢ? እወ፣ እቲ ህዝቢ፣ እቶም ተላኢኾም ዝኸዱ ማለት እዩ። ኣነ ሕጂ ካብቶም ንዕኦም ከዓ ሒዝና ንኸይድ ዘለና ኢና። ብዝኾነ ናብቲ ኲናት ዘለዎ ቦታ ይከዱ። ኣነ ከዓ ካብቶም ዘብፅሑ፣ ምሳይ ስለ ዝመፁ ካብቶም ዘብፅሑ። ብዋጣ ምስ ዓብደላ ሙሳ እናራኸቦም። ብመንገድና ተስፋ ህይወት እዩ ነይሩ። ብወገን ተጋድሎ ሓርነት ምን ምዃኑ መቸም መራሒ ሓይሊ ይኹን መራሒ ቦጦሎኒ ታስቦ ዓብደላ ሙሳ። እዚ ውጉኣትኩም ኩኑ ሰድወሎም ኣጣሎም ዘሎ ገለ ምታት ገለ ኩሉ ሓደ እዩ። ህዝቢ እንኳዕ ጥራሕ ምሳና ኾነ። በቲ ሓደ ወገን ሕጂ መልእኽቲ እዩ። ህዝባዊ ግንባር ስጋዕ ክንደይ ኣርሒቑ ከም ዝሓስብ ኣባላት ተዕሽሚ እዩ። እምበር እቲ ዝመጸ ስቤዛ ነቶም ውጉኣት ናይ ተጋድሎ ሓርነት ኤርትራ ይኹን ኢልዎም። እወ፣ ሰድዎ፣ ደሓን ጸገም የለን ኢሉ ተሓጒሶም። እዚ ሕጂ ዝምድና ኣብ መንጎናን ኣብ መንጎ ተጋድሎ ሓርነት ኤርትራን ዝነበረ ከትርሮ እዮም መንጎ እቶም ተጋደልቲ። እዞም ሓይልታት ከምዚ ገይሮም እዮም፣ እዞም ሓይልታት ከምዚ ገይሮም እዮም፣ ገለ። ስለዚ ክርሕቁ ኣለዎም ማለት እዩ። ርሒቖም። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣነ ኤፍረም ግደ። ሰላም ቀኒ ኣለኹም፣ ከማይ ከኣ ሰላም ቀኒኹም ክትኮኑ በዓል ምሉእ ተስፋ እየ። ናይ ሎሚ ዛዕባና ኣብ ጅግንነትን መኸተን ተጋዳላይ ከተኩር እዩ። ጋሻና ናይ 75 ተጋዳላይ ህዝባዊ ሓይልታት እዩ። ኣብዚ እዋን እዚ ኸኣ ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እዩ። ጋሻና ህዝቢ ነዚ ታሪኽ እዚ ክፈልጦ ኣለዎ። ብዛዕባ ኣብ 75 ድሕሪኡ ዝነበረ ኩነታት ገድሊ ህዝቢ ክፈልጦ ኣለዎ ኢልካ በቲ እስኻ ዝነበርካዮ ኩርናዕ ናይ ታሪኽካ ክትገልጸልና ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ ኣመስግነካ። ናብ ትሕዝቶና ብቐጥታ ክንኣቱ፣ ምሉእ ስምካ፣ ድሕረ ባይታኻ ከመይ ነይሩ፣ ግዜ ንእስነትካ፣ ብኡ ክንጅምር። የቐንየለይ ኤፍሬም፣ ብምዕዳምኩም ከኣ ነተን ኣነ ዝፈልጠን፣ ነተን ዝተሳተፍኩን፣ ነተን ዝቐጽለን ዘለኹን ክገልጽ ዝገበርኩልኒ ዕድመ የመስግን መቸም። መጀመርታ ኣነ ሽመይ ፀሃየ ሃብተ ዓላዊ እበሃል። ኣብ 1955 እየ ተወሊደ። ድሕሪ ምውላደይ ናይ ትምህርቲ ደረጃ ምስ ኣኸልኩ ቀዳማይ ስጋብ ራብዓይ ክፍሊ ኣብ ዛግር ዝበሃል ቤት ትምህርቲ። ኣቦይ ብኣግኡ ስለ ዝሞተ ምስ ሓወቦይ ተማሂረ። ካብ ሓሙሻይን ሻድሻይን ኣብ ጥቕሰብ ዝበሃል ቤት ትምህርቲ፣ ሻብዓይን ሻሙናይን ኣብ ቤት ገርግሽ፣ ታሽዓይን 10ይን ከዓ ኣብ ልኡል መኮንን፣ እዚ ሕጂ ሓፈሻዊ ዝበሃል ዘሎ ቤት ትምህርቲ እየ ተማሂረ። ካብዚ ኣብ 1975 ወርሒ 2 ንሜዳ ተሰሊፈ። ዝያዳ ብወዲ ዓላዊ ኢኻ ትፍለጥ ፀሃየ ሃብተ። ጉስነትን ሞጋስን ፈቲንካየን ዶ? ዳርጋ መብዛሕትኡ ኣብ ገጠር ዝነብር ዝፍትነን እዩ። ጉስነትን ሞጋስን ኣይተንከፍካየን? ኣይተንከፍክወንን። እፈልጠን ግን። ትፈልጠን ኢኻ። ምኽንያቱ ኣብ ገጠራት ስለ ዝነበረ ሓወቦይ ኣብኡ ዝጓስዩ ይፈልጥ። ኣነ ግን ኣይጓስዩን። ብቐጥታ ናብ ትምህርቲ እየ ኣትየ። 75 ኢኻ ተሰሊፍካ? እወ። ሽዑ ወዲ ክንደይ ዓመት ነይርካ ማለት እዩ? ዳርጋ 19 ነይርካ ማለት እዩ። 19። ድልዱል ሰብኣይ ኢኻ ነይርካ። እንታይ ጸሊካ? እቲ ከባቢ ህዝባዊ ሓይልታት ስለ ዝነበርዎ ድዩ ወይስ ካልእ ጽልዋታት ነይሩ? እወ፣ ዝኾነ ፖለቲካዊ ኣፍልጦን ታሽሙን ኣይነበረን። ኣብ 74 75 ተጋደልቲ ኣብቲ ከባቢ ስለ ዝነበሩ፣ ብፍላይ ከዓ ዛግር ከም ዝንፈልጦ ወሰን ስለ ዝኾነ፣ ህዝባዊ ሓይልታት እውን ብኡ ስለ ዝመፀ፣ ስለዚ ኣብ ነፍሲ ወከፍ ዓዲ ይሳተፉ ስለ ዝነበሩ ርኢ ነይረ። መሳተይ እውን ዝተሰለፉ ነይሮም። ሓደ ኣብ ኣስመራ ተምሃራይ እንከለኹ ዝግበር ዝነበረ ግፍዕታት እውን ይረኣየኒ። ማለት እዚ ናይ ዕግርግር ናይ 75 ኣብ ዝነበሩ። ስለዚ ኣነ መሳተይ ከረክብ እየ ተሰሊፈ እምበር፣ ካብ ኣምሓራ ሓራ ንምውፃእ እምበር ካልእ ፖለቲካዊ ዝበሃል ፍልጠትን ዕምቆትን ኣይነበረንን። ዕምቆት ናይ ፍልጠትካ ብዛዕባ ፖለቲካ ክሳብ ክንድቲ ፍጹም፣ ይነበረ? ፍጹም ኣነ እዚ ኣይነበረንን። ግን ተጋደልቲ እንታይ ትስካዕ ትኾኑ ኢኹም? ከም ደርሁ ዲኹም ኣብ ደንቤኹም ክትሞቱ ብገለ ምስቲ ምቕታልን ገለን ዝነበረ ምእሳር፣ ንኣብነት ሓደ ካብቲ ዝዝክሮ ሕጂ ኣብ ዛግር ኣብ ሰብዓታት፣ ደቅኹም እትው ኢሎም ዝኣሰርዎም ዝዳጎንዎም ነይሮም ኣብቲ ከባቢ። እቲ ከባቢ ሰብዓታት ሃይለ ስላሴ ማለት እዩ። እወ። 70 71 ኣቢሉ ክኸውን ደቅኹም እትዎም ኢሎም ዝኣስርዎም ነይሮም። ንበረኻ ዝወፁ ደቆም ተጋደልቲ ተጋደልቲ ደቅኹም ሲ፣ ዝነበሩ። እወ። ኢሎም ወይ ኣምፅዎም ወይ ክትእሰሩ ኢኹም። እወ፣ ኢሎም ዝዳጎንዎም ኣብኡ ነይሮም። ከባቢ ዳጒኖም። ቁልቦም ከም ዝነበረ ርኢ። እዚ ሕጂ ሓደ የፅላእካ፣ ካልኣይ እቲ ዕግርግር የፅላእካ። ሳልሳይ ምሳኻ ዝነበሩ፣ መሳትኻ ዝነበሩ፣ ካባኻ ዝንእሱ እንተ ኣብቲ ገድሊ ኣለዉ፣ ስለ ዝነበሩኻ፣ እቲ ኲናት እውን ስለ ዝነበረ፣ ንኣብነት ስጋዕ ናይ በለዛ ኲናት ረኣየና ነይሩ። ስለዚ እዚ እዩ ዝጸልወኒ እምበር ካልእ ዝኾነ ኣፍልጦን ታሽሙን ኣይነበረን። ዛግር ኣብቲ እዋን እቲ ዳርጋ ሰፈር ናይ ህዝባዊ ሓይልታት እያ ነይራ። ዛግር ጥራሕ ደይኮነስ ምስኣ ዘለዋ ገለ ዓድታት፣ ዛግር ሕጂ ምስ ከምኡ ተሓሒዝካ ክትሪኣ ከለኻ፣ ብፍላይ ምስ ብረታዊ ቃልሲ ናይ ህዝባዊ ሓይልታት ምትሕሓዝ ዘለዋ ዓዲ እያ። እስከ ምንቅስቓሳት ተጋደልቲ ኣብቲ እዋን እቲ ኣብ ዛግርን ከባቢኣን ከመይ ነይሩ? ትዝክሮ? ኣጋጣሚ እቲ ገዛና ንሕና ኣብቲ ቤት ትምህርቲ እዩ። ሕጂ ወሰን እዩ ዳርጋ ማለት እዩ። ሰዓት 5፣ 6 ከባቢ ኣጣል ክኣትዋ ከላ ተጋደልቲ ይኣትዉ እዮም። ይኣትዉ እዮም ምሰን ከም ጓሳ ተመሲና። ዋላ ኣብቲ ገዛና እውን ዝኣትዉ ነይሮም። ኣብ ገዛና ዝድረሩ እውን ነይሮም። ኣነ ዝፈልጦ ማለት እዩ። ሕጂ እቲ ዓዲ ምስ ተጋደልቲ ዝተኣሰረ እዩ። እታ ዝነበርኳ ማለት እዩ፣ ኣብቲ ዛግር ዝነበርና ኣለዋ። ስለዚ ርሱን፣ እዚ ሕጂ ኣብቲ ናይ ሰብዓታት መጀመርታ ዝነበረሉ። ኣብ 74፣ 75 ግን ዛግር ጥራሕ ዘይኮነስ ኪድ ስጋዕ ደቡብ ናቱ ዘሎ እውን ተጋደልቲ ነይሮም እዮም። ስለዚ እቲ ምንቅስቃስ ነይሩ። ኣብቲ ምንቅስቃሶም ሕጂ ይጸልዉኻ እዮም። ኣጋጣሚ ኮይኑ ኣነ ሕጂ መማህርተይ ዝነበሩ ኣብ 73፣ 74 ዝተሰለፉ ነይሮም። 74 ዝተሰለፉ ነይሮም። ሓደ ዝፈትዎ ዓርከይ ነይሩ፣ ሕጂ ኣነ ዝተሰለፈ ሰሎሙን ቀሺ ተስፋንኪኤል ይበሃል። ካብ ዛግርሲ እቲ ዝፈትዎ ዓርከይ ምስኡ ንባሕሪ ቦታኦም ዝኸይድ፣ ንሱ ገዛና ዝመጽእ፣ ኣነ ገዝኦም ዝኸይድ ነይሩ። ስለ ሰሎሙን ክረኽቦ ደሎ ኣነ ጃኬት ተኸዲኑ፣ ረሲዑ ካላሽን ገይሩ፣ ገለ ክሪኦ ከለኹስ ከም ሰሎሙን ዘይኮነሉ ምኽንያት እንታይ ኣሎ እየ ዝብል ኣነ። ስለዚ መተዓቢትኻ ድዩ? መተዓቢተይ። ኣነ ሕጂ ዛግር ኣይኮነን ዓደይ። ዓደይ ስለ ዝኾነ ኣይኮንኩን። ሓወቦይ ዝምህረሉ ዝነበረ ቦታ ስለ ዝኾነ ኢኻ። እየ። ነዛግር ዝያዳ ዝፈልጦ፣ ዝያዳ ዓደይ ዋላ ዝያዳ እቲ ዝነቕለሉ ዛግር እየ ትፈልጥ። ሕጂ ንኸምዚኦም ዝኣመሰሉ ከምኡ ኸዓ ካልኦት። ኣብነት ተኽሊ ተስፋዝጊ ቅድመይ 72 ገለ ኣቢሉ ዝተሰለፈ። እዚኦም መምሃርተይ እዮም። ስለዚ ንመምሃርተይ ከርክብ እሶም ዝገበርዎ ክገብር እዩ ዝመጸኒ እምበር። እሶም ኣቐዲሞም ስለዚ ኣብ ንግደት ገለ ክኸውን ከሎ፣ ኣብ ኩለን እተን ከባቢታት ዘለዋ፣ እቲ ታቦታት ብናይ ባንዴራ ህዝቢ ኤርትራ እዩ ዝምራሕ። ብረት ይትኮስ። ስለዚ እስኻ ታቦት ክትመርሕ፣ ተጋዳላይ ኮይንካ፣ ኩሉ ሰብ ክዓኮካ፣ ክሓተካ ትደሊ። ኣነ ከምኡ ሕጂ ብሰብዓታት ክትብል ከለኻ፣ እዚኣ ሕጂ ሓንቲ ፍልይቲ ኣምጺኻልና ኣለኻ። ምኽንያቱ ታቦት ክወጽእ ከሎ፣ ንሕና ከም ንፈልጦ ማለት እዩ፣ ብትሕቲ መግዛእቲ ዝነበረ ባንዴራ ኢትዮጵያ ትወጽእ፣ ብኣኣ ተሰንዩ ዝኸይድ ታቦት ኣብቲ ክርስትና ማለት እዩ። ንስኻ ኸዓ በዚ ትብሎ ዘለኻ ኸዓ ዛግር ከኣ ቀረባ ኢኻ፣ ኣብ ኣስመራ። ንያንከ ናይ 20 ኪሎ ሜተር እውን ኣይትኸውን እያ። ኣብዛ ዓዲ እዚኣ ግን ባንዴራ ኤርትራ፣ እታ ናይ ቅድም ማለት እዩ፣ ባንዴራ ናይ ውድብ ሕቡራት ሃገራት ዝሃቡና፣ ብኣኣ ተሰንዩ ታቦት ይወጽእ ነይሩ። ዋላ ናይ ቀደም ውድብ ሕቡራት ሃገራት ይሃቡና፣ እዚ ባንዴራና እያ ኣብቲ እዋን እቲ። ብኣኣ ተሰንዩ ዝኸይድ ነይሩ። ተጋደልቲ ኸዓ ጠያይቲ ትኩሱ፣ ብኡ ዝስነ ነይሩ ኢልካ እሞ፣ ክሳብ ክንደይ ነይሩ? እስከ ማዕረ ክንደይ ከጸልዎ ነይሩ ነቲ ህዝቢ? ምኽንያቱ ካብቲ ካልእ ህዝቢ ኤርትራ ክትሪኦ ከለኻስ ፍልይ ኢሉ ኣሎ ማለት እዩ። እሱ ናጽነት ዝረኸበ እዩ፣ ሓርነት ረኺቡ ኣሎ። ዋላ ምሉእ ናጽነት ከምዚ ናይ ሕጂ ይኹን፣ እሱ ሓርነት ረኺቡ ኣሎ እቲ ህዝቢ እቲ ማለት እዩ። እቲ ካልእ ኸዓ ዝበዝሕ ኸዓ ኣብ ትሕቲ ሰራዊት ናይ ሃይለ ስላሴ እዩ ነይሩ። እወ። እንታይ እዩ? ዛግር ጥራሕ ዘይኮነ፣ ኩሉ እቲ ከባቢ ኺድ። ስጋብ 15 ንውሽጢ ንደቡብ ገጽካ እውን እንተኸድካ፣ ተጋደልቲ እዮም ዝሳተፉ። ጸላኢ እኮ ካብ ኣስመራ ኣይወጽእን እዩ። ኣነ ኣብቲ ዝነበርኩ እዋን ዝተዓዘብካዮ? ኣይነበረን። ነይሩ እንተኾነ፣ ብዓዲ ሻኻ ወታደራት ቁሩብ ናይቲ ሓለዋ ናይቲ ማይ ናይ መብራህቲ ገለ ነይሮም ክኾኑ ይኽእሉ። ካልእ ኣበይ እሞ ኣይነበሩን። ስለዚ ጸላኢ ዘይወፍሮ እንተኾይኑ፣ እቲ መንእሰይ ንኸምዚ ዝኣመሰለ ተሳትፎ ክገብር ይጽሎ። ዋላ እቲ ህዝቢ እውን ኣብኡ እዩ ዝመሓደር ኮይኑ ዝስምዓኒ ናብቲ ናይ እንታሽሙ። ምኽንያቱ ህዝባዊ ሓይልታት ኣብኡ ነይሮም። ጀብሃ እውን ይኣትዉ ይወጹ እዮም ኣብኡ። ተጋድሎ ሓርነት ኤርትራ እውን ይኣትዉ ይወጹ እዮም። ይወራረስ እዩ። ታሽሙ ብዙሕ እኳ እንተዘይኮነስ ይኣትዉ ይወጹ እዮም። ዝበዝሕ ማለት እዚ ቦታኦም፣ እዚ ቦታ ማለት ዝበዝሕ ምቁጽጻር ናይ ህዝባዊ ሓይልታት እዩ። ኣቐዲሙ እውን እኮ ተጋድሎ ሓርነት ከኣ ይኣትዉ ይወጹ እዮም። ኣቐዲሙ እውን እኮ ኣብ 74 መወዳእታታት፣ ደርጊ ኣብ ስልጣን ኣብ ዝመጸሉን ሃይለ ስላሴ ኣብ ዝወደቐሉን ናይ ወከ ዛግር ርክብ ነይሩ እዩ። ወክን ዛግርን ከኣ ሓደ ዓይነት ርሕቀት እዩ ዘለዎ። ዕርቂ ወኪ ዛግር ዝበሃል። ስለዚ ህዝቢ እቲ ናታይ ከባቢ ጥራሕ ዘይኮነስ ህዝቢ ኣስመራ እውን ብምሉእ፣ ህዝቢ እቲ ካልእ ከባቢታት እውን ብምሉእ ስጋዑ ተሳቲፉ እዩ። እስከ እታ እዋን እቲኣ ዝያዳ በርብራ ኢኻ። ኣብ ወኪ ዛግር ብፍላይ ሲ ህዝቢ ኣስመራ ኣብ ዛግር ዝተገብረ ሕድሕድ ኲናት ምስ ኮነ ንኽልቲኦም ንምዕራቕን ተጋድሎ ሓርነት ኤርትራን ህዝባዊ ሓይልታትን ህዝቢ ኣስመራ ከይተረፈ ሳብኡ ተኣኪቡ እዩ መጺኡ። ዓበይቲ ዓዲ ማለት ተሰማዕነት ዘለዎም ሰባት ኣብቲ እዋን እቲ ዝነበሩስ ንኽልቲኤን ውድባት ንኽዓርቁስ ካብ ውሽጢ ጸላኢ ዝነበሮ ምቁጽጻር ናይ ጸላኢ ካብ ኣስመራ ንዛግር ወይ ወኪ ዝወረድሉ እዋን ነይሩ እዩ። እስከ እቲ ኩነታት ንገረና፣ ከመይ ነይሩ? ኣነ እኳ እዚ ነይሩ እቲ ዋላ እቲ መንቋሕቋሕታይ፣ ዋላ እቲ ኣፍልጦይ፣ ዋላ ተዘክሮይ ከምዚ ዕምቆት ነይርዎ፣ ከምዚ ርክብ ነይሩ፣ ከምዚ ገለ ማለት ሲ ኣብ ከምዚኦም ተዘራሪቦም ክብለሉ ዝኽእል እንታይ ሽሙ፣ ዝያዳ ኣነ ኣብኡ እቲ ናይ ህዝቢ ማለት እየ። ምናልባት ኣብ ውሽጢ ትሕዝቶ ኣይኮንኩን ዝብለካ ዘለኹ ናይ ክልቲኦም ውድባት። ኣብቲ ናይ ህዝቢ ግን ከመይ ነይሩ እቲ ተሳታፍነት? ማለት ምንቅስቃሳት ክትርኢ ኢኻ። ብዝሒ ይኣቱ ይወፅእ ማለት እዩ። ኣብ ኣስመራ ብዝሒ፣ ደሓር ከዓ ይምለስ። እታ ተሕዝን ኣብኡ ኮይና ትስምዓና ዝዝክራ ድሕሪ እቲ ዕርቂ ዝተገብረ ኲናት እዩ። ድሕሪ እቲ ዕርቂ ዝተገብረ ኲናት እዩ። ኣነ ካብቲ ዘሕዝነኒ ነገር ማለት ከም ኣብ ኣእምሮይ ታሽሙ ዝሳል። ምኽንያቱ ኣብ ዛግር ተጋደልቲ ናይ ህዝባዊ ሓይልታት ነይሮም። ብምዕራብ ወገን ናቱ ከዓ ናይ ተጋድሎ ሓርነት ነይሮም። ሓደጋ ከም ዝወድቁ ኣብታ ኣነ ዝፈልጣ ዓድን ኣብቲ ኣነ ዝነበርኩሉ። ኣብ ዛግር ድዩ? እወ። ብፍላይ ከዓ ኣብታ ቦታ ዋላ ንሕና እውን ንነብረላ ዝነበርና እንዳ ኮሎኔል ትበሃል ቦታ እቲ ፍጻሜ ተፈጺሙ ዝበሃል ማለት እዩ። እቲ ዝበረኸ ቦታ ሓደጋ ከም ዝወደቕዎም እዩ እቲ ኣነ ቁሩብ ታሽሙ ዘለኒ። መን ንመን እዩ ሓደጋ ወዲቑ? ተጋድሎ ሓርነት ኤርትራ ንህዝባዊ ሓይልታት። ንህዝባዊ ሓይልታት። ምኽንያቱ ትርንዕ እብል ነይሩ እዩ ተጋድሎ ሓርነት ኤርትራ ሽዑ። ይዓቢ። ብዓቕሚ። ይዓቢ። ይገጅፍ። ብዓቕሚ ገዚፍ ነይሩ። ይገጅፍ። ይገጅፍ። እቲኣቶም ከዓ ውሑዳት እዮም ከም ኮይኑ ዝስምዓኒ። ስለዚ መን እዮም እኳ ተደይበልኩም ሓደጋ ከም ዝወደቕዎም፣ እቲ ሓደጋ ከዓ ከቢድ ምንባሩ ኣብ ህዝቢ ኤርትራ ሓዘን ከም ዝፈጠረ ሓደ ካብቲ ዝርድኣኒ እዩ። እዚኣ መዓስ እያ? 74፣ 75? 74። 74። 74። ሃይለ ስላሴ ወዲቑ ኣሎ ዋላ ይወደቕ? ወዲቑ፣ ደርግ መጺኡ ኣሎ። ደርግ መጺኡ ኣሎ። ኣብኡ ሓደ ሓደ ካብቲ ዘገርመኒ ሕጂ ንዓይ ብክልተ ሰለስተ ዓመት ዝዓብየኒ ወዲ ሓወቦይ ነይሩ ማለት ኣብቲ እዋን እቲ ንዓይ ዝስምዓኒ ዝተሰለፈ ያን ከ 30 መዓልቲ 40 መዓልቲ ይገብርን እዩ። ናብ መኖም እዩ ተሰሊፉ? ኣብ ህዝባዊ ሓይልታት። ናብ ህዝባዊ ሓይልታት፣ እወ። ኣብቲ ዝተገብረ ኲናት ሕድሕድ ኣብኣ እዩ ተሰዊኡ። መን ይብሎ? ሕድሩ ዓንዶም ይብሎ። ሕድሩ ዓንዶም። ሕድሩ ዓንዶም ዓላዊ ይብልዎ። ሕጂ ካብቲ ኣብኣ ዝተሰውአ ኣብታ ኲናት ሕድሕድ ቤተሰብካ እዩ እዚ? ወዲ ሓወቦይና እዩ። ወዲ ሓወቦኻ ቁመና። ሕጂ ኣብ 30 40 መዓልቲ እዩ ዝስዋእ ዘሎ፣ እታ ናይ ማለት ሕድሕድ እታ ኲናት። ክስታይ እኳ ኣላትኒ ግን ከምኡ እዩ። ማለት ውሑድ መዓልታት ዝገበረ። መሰታይ ካባይስ ናይ 2 ዓመት ዝያዳ እንተለዎ ካብኡ ንላዕሊ ይብሉን። ዘሕዝን ጸሊም ታሪኽ ኣብ እወ። ብዘይካቶም ዝሰማዕናዮም በዓል ክስቶ ከምዚ ኮይኖም፣ ከምዚ ኮይኖም፣ ከምዚ ኮይኖም ዝብልዎም ኣብኡ ሳልሕ ጠጠው፣ ኣነ ታሽሙ ገለ ገለ ዝበሃሉ ሓለፍቲ መራሕቲ ገለ ተቐቲሎም ዝበሃል። ሽዑ ድዮም ዝሰውኦም እሶም በዓል ሳልሕ ጠጠው? እወ። ዝብሉና እቲ ታሪኽ ከምኡ እየ ዝፈልጦ ኣነ። እወ። ብቐጥታ ግን ንዓይ ዝትንክፈኒ ሕጂ ወዲ ሓወቦይ እቲ ወዲ ሓወቦኻ እዩ። ተሰዊኡ። ሕድሩ ዓንዶም። ኣሃ፣ ሕድሩ ዓንዶም። ሕጂ እንታይ ዝረኣየኒ ሕጂ ዝተሰዋኣሉ ቦታ ኣብ 93 94 ኣብ ናይ መስዋእቲ ምንጋር ምስ ኮነ ዝያዳ ኣነ በርቢረያ እታ ናቱ መስዋእቲ። ካብታ መበቆል ዓደይ ፊታ እያ። ደሊናዮ፣ ምኽንያቱ ኣብኡ ገጹ ከም ዝኣተወ ሓበሬታ ነይሩ። ክራማት ስለ ዝነበረ በለስ ዝወፍሮ ረኺቦሞ ከም ዝሓለፈ፣ ከም ዝኣተወ፣ ናብቲ ኲናት ገጹ ከም ዝኣተወ። ድሕሪኡ ድሃይ ጠፊኡ። ሓቲትና። ኖ፣ ኖ፣ እዚ ናይ ባትራሜራ ዓይነት ስራሕ ገለ እንዳ ዓራት እንዳ ገለ ሰርሕ ስለ ዝነበረ ሕጂ እዚ ንዓሰብ እዩ ከይዱ ኢሎም። እዚ ወደባት ገለ ገለ ስለ ዘሎ ምስተን መራኽብ ገለ እንታት ገለ ማለት ብኡ ምውራድ እዩ ገለ ከይዱ ኢሎም። 75 ተሰሊፍካ? እወ። ኣበይ ተዓሊምካ? ንኽንደይ እዋን? ኣብ 75 ወርሒ 2 ኣነ ንባሕሪ ባራ እየ ወሪደ። ባሕሪ ባራ? እወ። ባሕሪ ባራ ወሪደ። ሕጂ ድልየት ቅንኢ ማለትሲ መሳቶይ ዝገብርዎ ዘይገብር እዩ እምበር፣ ኣብ ወርሒ 2 ባሕሪ ባራ ንዝፈልጦ ማለት እዩ፣ ነቶም ኣብኡ ዝነበሩ ዋላ መዘኻኸሪ እንተኾነ፣ ጭቃ እዩ፣ ጨፈቕፈቕ እዩ፣ ጀበብ እዩ ማይ። ክረምቲ ድዩ ኮይኑ? እወ፣ ክረምቲ ናይ ባሕሪ እንድዩ። ናይ ባሕሪ። እወ። ሕጂ ኣብ ባሕሪ ባራ ብዙሕ ኢኻ ትኣቱ። ቀለብ የለን። ትንኣስ ትዕበ ኣብ ገዛኻ ግን ምሳሕን ድራርን ቁርስን ኣላ። ሓንቲ ኩባያ፣ ክልተ ኩባያ። መደቀሲ የለን። ክልተ ሰብ ኮንካ ሓንቲ ነጸላ ትገትራ፣ እታ ሓንቲ ነጸላ ትኽደና። ኣብ ጭቃ። ባስታ፣ ቆጽሊ ጌርካ። ተዓለም ይብሉኻ። ትትስእ ማለት እዩ ንጎ። ጨፋፋ ትብል። በዓት ክንደይ ትትስእ? ኣርባዕተ? ሽዱሽተ። ሽዱሽተ ገለ፣ ሓሙሽተ ገለ ቢል እዩ ትትስእ። ተሃርም ጨፋፋ ብለካ። ሓዊ ክስሕ እንደሊ የለን ይብሉኻ፣ ናብ ውትድርና ገጽካ ማለት እዩ። ስለዚ ትኸዶ ነዚ ትኸዶ። ማለት ኣብ ከምዚ ናብራ ትመርጽ። እንታይ ተልካ ክጋደል፣ እንታይ ተልካ ኣምሓራ ክውፅእ ወይ መግዛእቲ ክሰጉም። ዋላ ሓንቲ ካልእ የብላን። ኣነ ሕጂ ክገርመካ ክስለፍ ከለኹ ሓደ ወዲ ቀሺ ኣሎ፣ ሃብተ ገርግሽ ዝበሃል ኣሎ ስጋዕ ሕጂ ኣብ ኤርኮክ ኦርኔክ መሊኡ ኣለና። ኦርኔክ ምጽእ ምስ በልኩ ተመለስ ኢሉኒ። ማለት ታሪክ ህይወተይ እዩ። ምክንያቱ ኣነ ነቦይ ሓደ ሓንቲ ጓል ካላትኒ ምንኣሰይ ማለት እዩ። ታሪክ እዩ ተመለስ ኢሉኒ። ኣይመለስን እየ ኢለ። እጋርካ ስጋዕ ክትቁረጽ ትኸይድ ኢኻ ኢሉኒ። ተፋልዩለይ ነዛ ሕጂ ኣጋጢማትኒ ዘላ። እጋርካ ኢሉኒ ንዓይ እምበር ኢድካን እግርኻን ክትቁረጽ ኢኻ ኣይበለንን። ኸይድዎ ኢለ። ነዚ እውን ረጊጸ ከይደ ማለት እዩ። ወይ ኢለ ከይደ። ኣነ እኮ ነቦይ ሓደ እየ። ትመልእ እንዲያ ኾሪ። ኣደኻ፣ እዋ። ኣሕዋትካ ኣሕዋትካ የብለይ። የብለይን። ሓብትላትኒ። ምስኻ ትምለስ? ይምለስኒ። እጋርካ ስጋዕ ተቑረጽ ኢሉኒ። ከይደ ወይ። ጨፋፋ ኢለ ማለት እዩ። ከይደ። ሕጂ ኣብቲ ኣካይዳ ካብ ባሕሪ ባራ ናይ ክልተ ቅነ፣ ሰለስተ ቅነ ምስ ገበርና ተኺልና ማይ ኡለ፣ ማይ ላባ፣ ወዲእኹም ተዓሊምኩም ማለት እዩ። ኣብ መንገዲ እውን ብዙሕ ጸገም ኣጋጢሙና። ምኽንያቱ ናይ ነዊሕ እዋን ጉዕዞ ኢና። መሰረታዊ ተዓሊም ግን ሽዕና ባሕሪ ባራ ኢኹም ወሲድኩመን። ና፣ ና፣ ና። ከይድና ንሳሕል ወሪድና። ሳሕል ቀጺሉ። ዘይወረደ፣ ሳሕል ዘይወረደ። ከምዚ ሕጂ ሳዋ ዘይበጽሐ፣ ሳዋ ዘይበጽሐ ቆልዓ ሕጂ ሳዋ ይትኸይድና ክትልካ ኣይሰምዓካን እዩ። ሳሕል ዘይበጽሐ ከዓ ተጋዳላይ ኮይኑ ይስምዖ። ላ፣ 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 ከመይ ጌርካ እሞ እንታይ ሽሙ፣ ዋላ ኣብኡ ከለኻስ ሳሕል በጺሕካስ ተንካላሽን ተዓጸፍቲ ዲኻ ክትሕዝ ዘለካ፣ ዋላ ድሓር ቁሩብ እኳ ነገርካ እዮም ከተማ እያ፣ ገለ ክንደይ ወሲዱልኩም ሽዑ ካብ ባሕሪ ባራ ሰናጢቅኩም ጎቦታት ክትከዱ ንሳሕል? ጎላጉል፣ ጎላጉልን ጎላጉል ኣሎ፣ ኩሉ ኣሎ። ጎቦታትን በዚ ወገን ከዓ ተጋድሎ ሓርነት ኤርትራ ኣላ፣ ዋላ ኣብ ናይ ሽዕብ ወታደራት ኮማንዲስ እውን ኣይወፁን። ምናልባት ናይ 12 መዓልቲ ወሲዱልና ኸውን። ኣብኡ ንሓደ ኣጋጣሚ ጠፊእና ነርና፣ ማይ ስኢና። ኣብኡ ተቐቢሎምና፣ ኣቲና ሳሕል። ሳሕል ኣቲና ብሌቓት ማለት እዩ። ብሌቓት ሕጂ ብሪቕሪቕ ዝብል ገዛ፣ ንብረት ዘሎ፣ ክዳውንቲ ዘሎ፣ ገለ እዩ ዝመስለካ፣ ገለ ግን ተሪኻ ሰንከሎ በተን ዓዳይ ብሪቕሪቕ ኢለን ተቐቢሎምና። ፊተውራሪ ነይሮም ሽዑ ዝበሃሉ። ኣብኡ ታዕሊም ጀሚረ። ኣብኡ ናይ ካብ ወርሒ 3 ኣቢሉ ስጋብ ወርሒ 6 7 ተዓሊምና። ዝነውሐት ተዓለምና ንሕና ኢና። ክንደይ ኣዋርሕ ዝነውሐ። ማለት እዩ? ናይ ሓሙሽተ ሽዱሽተ ወርሒ ማለት እዩ። ኣዝዩ ኣብቲ እዋን እቲ ንዓና ዝተዋህባና ክዳውንቲ ስፔሻል ናይ ኣሜሪካን ሚሊታሪ እየን ዝበላ፣ ቀጠልያ እየን፣ ገለ ጅብአን፣ ገለ፣ ገለ፣ ገለ ከምኡ እየን። ኩላህና እቶም 600 እንዲና ንበሃል። እዚ ግሪን ስለ ዝኾነ ወይ ቀጠልያ ስለ ዝኾነ ንኸበሳ ኢና ኢልና። ምኽንያቱ ብረት ሒዝካ ትወፅእ ኣለካ። ጸላኡ ጥራሕ እዩ ዘሎ፣ ብዚ የለን እያ ትብል። ምኽንያቱ እንታይ እዩ? ብዝኾነ ኣነ ካብቶም ዕድለኛታት ንኸበሳ ዝወፅኡ ነበርኩን ካብቶም ዕድለኛታት ናብ ሳሕል ዝተረፉ እየ። ኣነ ሕጂ ኣበይ ይምደብ ማለት እዩ? ሓይልናቶ ተባሂለ ካብተን ሰለስተ፣ ሓንቲ ብደብዓት፣ ሓንቲ ብቀጣን፣ ሓንቲ ኣብ ዜሮ ዝነበራ፣ ኣብ ሓይሊ ሓሰን ኣሚር፣ ወዲ ኣሚር። ናብ ናይ ወዲ ኣሚር ሓይሊ። ሓይሊ ኣቲኻ። ኣትየ። ብድሕሪኡ ተኽሊጥ ኮይኑ ማለት እዩ። ናይ 75 ወርሒ 8 ተኽሊጥ። ኣጋጣሚ እቲ ተኽሊጥ ክሰርሕ ክብል ቋዕ ኢለ ታሽሙ ነይረ። ናይ ክልተ ቅነ ሰለስተ ቅነ ሕክምና ኣትየ ነይረ። ዝበጽሓኒ መሰረታዊ ኣብቲ ምውዛዕ ኣብ 111 እዩ ነይሩ። ተስፋይ ትባረኽን ካልኦትን ዘወርቀጠ መጺኦምና። እቶም ንዓና ዝበጽሑ ኣርኩብና ንፋዓት ገጽና ኢና ኢሎምና ኮይኖም። ኣጋጣሚ ነንስታ ዝነበረት እንታይ ሽሙ ንሕክምና ምስ ከድኩ ናብ ሃንደሳ ተወዚዐ ማለት እዩ። ሓንትን ከምዚ ናይ መጨረሻይን ናይ ተዋጋኢ ሰራዊት ኣሃደይ ከዓ ሃንደሳ እያ ማለት እዩ። ኣብ ብረታዊ ቃልሲ ህዝቢ ኤርትራ እቲ ከም ጸሊም ነጥቢ ወይ ዘሕዝን እቲ ሕድሕድ ኲናት እዩ። እዋ። ማዕረ ክንደይ ትንክፈኩም ማለት ብድሕሪኡ እውን ኣይተወደአን። ክሳብ 81 ዳርጋ ብዕርቂ ተዛዘመን እኮ መወዳእታ እውን፣ እቲ ዘሕመቐ እዩ ስዒሩ ማለት እዩ። 81፣ ተጋድሎ ሓርነት ኤርትራ ተሳዒሩ። ህዝባዊ ግንባር ከኣ ስዒሩ ማለት እዩ። ደሓር ህዝባዊ ግንባር ዝኾነ ህዝባዊ ሓይልታት ከኣ ስዒሩ ማለት እዩ። ብሓይሊ እዩ ተዛዚሙ። ዘሕዝን ብዕርቂ እውን ተዛዚሙ። ክልቴኻ ንጸላእቲ እውን ብሓባር ኣይቀጸለን ምምካት ማለት እዩ። ክሳብ ክንደይ ይጸልወኩም ነይሩ ንተጋደልቲ እቲ ሕድሕድ ኲናት? ምኽንያቱስ እቲ ሓይሊ እቲ ኣብ ክንዲ ንጸላኢ ንምምካት ክልቴኻ ተውዕሎሲ ኣብ ነንሕድሕድካ፣ መን ዓብለለ ዝዓይነቱ እወ፣ ኣነ ኲናት እዩ። እወ፣ ሕጂ ከይተሰለፍኩ ከለኹ ስጋብ ናይ ዕናናላይ ዝነበረ ኲናት እዝክር ኣነ። ነንሕድሕዶም ተጋደልቲ። ጸላኢ ከኣ ብማዕዶ ኣሎ ማለት እዩ። ስለዚ ኣሕዋት ምስ ዝፋቐሩ ጸላእቲ ከኣ የባርሩ። የባርሩ እዩ። ጸላእቲ ኣሕዋት እንተ ደኣ ተጻሊኦም ግን ጸላኢ ከኣ ይሕጎስ እያ ትመጽእ። እወ። ስለዚ ጸላኢ ብማዕዶ ኮይኑ ይርኢ፣ ተጋደልቲ ከኣ ነንሕድሕዶም እዚ ኣብ መሽሙ ዝርኤኽዎ እዩ። ስጋዕ ናናላይ ዝነበረ ናይ ሰብዓታት እየ እንታይ ሽሙ ዝገብር። ብድሕሪኡ ኣነ ምስ ተሰለፍኩ ናይ ኲናት ሕድሕድ ስጋና ዝህረም ኣይነበረን። ኣይነበረን። ኣጋጣሚ ንስኻሲ ኣይተሳተፍካን ማለት እዩ፣ እወ። ኣብ ሕድሕድ ኲናት። ኣይተሳተፍኩን። ዕድለኛ ኢኻ። ኣብቲ ሓድነት ዝበሃለሉ ዝነበረ ናይ 76፣ 77 ምስ ተጋደል ሓርነት ኤርትራ ምክታዕ፣ ምርኻብ፣ ምትሕግጋዝ ገለ ዝነበረሉ እዋን ከኣ የርኢ። ሳሕቲ ምጭዋይ፣ ካልእ ምትህርራም ገለ ምንታት ገለ ከም ዝነበረ ከኣ ይዝከር ማለት እዩ። ድሒሩ ብ 81 ዝመጸ ሓድሕድ ኲናት የሕዝነካ። ኣነ ሰንኪለ ማለት እየ ዘለኹ፣ ኣብ ጀብሃንቲ እየ ዘለኹ። ሽዑ እዚ 81 ኲናት ናይ ሓድሕድ ክካየድ ከሎ፣ 80፣ 81 ኲናት ክካየድ ከሎ ትሓዝን። ሓይልና ተደሪቱ ኣብ ውሱን ቦታ ኮይኑ፣ ተጋድሎ ሓርነት እውን ተደፊኣ። ሓደ ዘሐጉስ ነገር፣ ተጋድሎ ሓርነት ኤርትራ ምስ ህዝባዊ ግንባር ናይዚ እዋን እዚ ብሓደ ኮይኖም ኣብ ገለ ከባቢታት፣ ሰሚሮም ሃርሙ ኣለዉ ይበሃል። ነዚ ክትሰምዕ ከለኻ ብማዕዶ ኮንካ ትሕጎስ። መሊቖም ከይዶም ብለይቲ ክትሰምዕ ከለኻ ትሓዝን። ምኽንያቱ ንመጥቃዕቲ ይዳለዉ ኣለዉ ማለት እዩ። ስለዚ ኲናት ሕተት ደስ ኣይብለካን እዩ። ሓይልኻ እዩ ዘዳኽም ኮይኑ ኣነ ዝስምዓኒ። ከምኡ ኸኣ እዩ። ከምኡ ኸኣ እዩ፣ ሓይሊ እዩ ዘዳኽም። ምኽንያቱ ኣብ ክንዲ ትሕይል፣ ኣብ ክንዲ ናይ ሓባር ሓይልኻ ኣብ ሓደ ተውዕሎ ፋሕፋሕ ይብል ኣሎ። ይደኽመካ ማለት እዩ። ኣብ ካልእ ግንባር ከተውዕሎ ትኽእል ሲ፣ ኣብ ካልእ ናይ ሓርነት ቦታ ከተውዕሎ ትኽእል ሲ፣ ናብ ነንሕድሕድካ እሞ ኸኣ ክልቲኤን ውድባት ተሳንየን፣ ኣብ ሓደ ዓይነት ኣካይዳ፣ ብፍላይ እቲ መትከላተን ነናተን ኣለወን። እወ። ንዕኡ ሒዘን፣ በብመስመረን ሒዘን፣ ሕድሕደን ግን ከይተጋጨዋ፣ ክነብራ ኣብ ጸላኢ ምምካት ግን ብሓባር፣ ኣብቲ ምምካት ግን ናይ ሓባር ራእይ ሃልይወን ብሓባር ተዝምክትኦ ነይረን። ናጽነት ኤርትራ ምተቓለጠፈ ዶ ኮይኑ ይረኣየካ? ካብ እወ። 91ስ ንቕድሚት ዶ ምኸደ ነይሩ? ማለትሲ፣ ምኸደ፣ ምኸደ። ግን ኣብ ሓደ ዓይነት ኣተሓሳስባን ዘቀራርብ እንተዝኸውን፣ በቲ ኣብ 77፣ 78 ዝነበረ ኣረኣእያ፣ ሓደ ዘሐጉስ ነገር እኮ ነይሩ። ኣብ ከረን ንኣብነት ኣነ ካብቶም፣ ኣብቲ እንታይ ሽሙ ተሳተፉ ኣብ ከረን ዝርኤኽዎ ማለት እዩ፣ እቲ በዓል፣ ሓድነት ክግበር ከሎ መንጎ ህዝባዊ ግንባርን ህዝባዊ ሓይልታትን፣ ተጋድሎ ሓርነት ኤርትራን ህዝባዊ ግንባርን ናብ ከረን ዝተገብረ ናይ ሓድነት ውዕላት ነይሩ። ካብኡ መዓት እንታይ ሽሙ ተሓጒስና ማለት እዩ። ተጋድሎ ሓርነት ኤርትራ ብመንገዲ ሓጋዝ መጺኣ፣ ህዝባዊ ግንባር ከኣ ኣብኡ ነይሩ። ሓድነት ተገይሩ ተባሂሉ። ከም ኣተሓሳስባ ግን ሓደ ኣይነበርናን። ከም ኣተሓሳስባ። ስለዚ ኣተሓሳስባኻ ሒዝካ ንጸላኢ ክትሃርም እሞ ኣብ መጨረሽኡ ጸላኢ ምስ ኣውጻእካ ነንሕድሕድካ ክኸውን ኣይተመራጽን እዩ። ኣይተመራጽን እዩ። ንኣብነት በቲ ህዝባዊ ግንባር ዝደፍኦ ንናጽነት ጉዕዞን በቲ ተጋድሎ ሓርነት ኤርትራ ዝሓዘቶ ከባቢታትን ብኡ ቢሉ ደርጊ ወጺኡ እንተዝኸውን ከም ኣተሓሳስባ ምፍላስ ምመጸ ኮይኑ ይስምዓኒ ኣነ በቲ ታሽሙ። ምኽንያቱ ዓቢ ሓይሊ ናይ ተጋድሎ ሓርነት ኤርትራ ነይሩ፣ ህዝባዊ ግንባር እውን ዓቢ ሓይሊ ነይሩ። ስለዚ ክልተ ዓበይቲ ሓይልታት እንተ ደኣ ገጢሞም ኣይታሽሙ ምኾነ። ከም ኣተሓሳስባ ከቀራርብ ዝኽእል ኣተሓሳስባስ ክህልወካ እዩ እቲ ዝተመራጺ ነይሩ። ግን ናይ ሓደ ዝተቐራረበ ኣተሓሳስባ ነይሩ ክብል ኣይክእልን እየ፣ ተጋድሎ ሓርነት ኤርትራ። ስለዚ ናጽነት ኣብቲ እዋን እቲ ብ 75፣ 76፣ 77 መጺኡ ተትኾን ወይ 78፣ ጽሩይ ናጽነት ኣይምኾነን በሃላይ ኢኻ። ማለት እቲ ዝመጽእ ናጽነት ሲ ሕንፍሽፍሽ ዘለዎ ናጽነት ምኾነ በሃላይ ኢኻ ብናትካ ገምጋም? ከም ዓቕሚ እወ፣ ከም ዓቕሚ ተመዛዛኒ ብዝሒ። ተመዛዛኒ ብዝሒ ስለ ዝነበረ። ቦትኡ ንኣብነት ተጋድሎ ሓርነት ኤርትራ ብዞባ ደቡብ ኣብዚ ናይ ከባቢ ሰራየ ተመሓድር እንተ ነይራ፣ ህዝባዊ ሓይልታት ከኣ ነዚ ካልእ ኩባታት ሒዝዎ እንተ ነይሩ፣ ብጋሽ ባርካ ተጋድሎ ሓርነት ኤርትራ እንታይ ማለት እዩ? ህዝባዊ ግንባር ናብ ተጋድሎ ሓርነት ክኸይድ፣ ዋላ ተጋድሎ ሓርነት ኤርትራ ኣብ ናይ ህዝባዊ ግንባር ክትከይድ? ኣተሓሳስባ ህዝባዊ ግንባር ኣተሓሳስቦ ኣብ ክትግብር ክቃለስ እዩ። ተጋድሎ ሓርነት ኣተሓሳስባ ክትግብር ክትቃለስ እያ። ስለዚ መን ዓብለለ ክመጽእ? ዋላ ከመረኣያ ክረኣያ እንከሎ ደረጃ ንቕሓት ተጋደልቲ ኣብ ክልቲኡ፣ ኣብ 74፣ 75፣ 76፣ 77 ዝነበረን ኣብ ድሕሪ ምዝላቕ ዝመጸ ኣተሓሳስባን ሰማይን መሬትን እዩ። ሰማይን መሬትን እዩ። ምኽንያቱ ኣብቲ እዋንቲ ጽዑቕ ፖለቲካ፣ ጽዑቕ ጎስጓስ፣ ጽዑቕ ዝኾነ ኣፍልጦ ኣይሰረጸን። ኣነ ሕጂ ንምዝላቕ በቲ ሓደ ወገን ሕማቕ እኳ እንተኾነ፣ ከፊልናሉ እውን እንተኾንና፣ ዝነበረና ቦታ እውን ሓዲግና እንተኾንና፣ ዋላ ንህዝቢ እውን ስንባደ እውን ፈጢሩ እንተኾነ፣ ድሕሪ ምዝላቕ ዝተፈጥረ ንቕሓትን ብስለትን ናይ ኣመራርሓ ክእለትን ተመክሮ ህንጸት መንግስቲ፣ ኣነ ከምኡ ምበልኩ፣ ህንጸት መንግስቲ፣ ተመክሮ ህንጸት መንግስቲ። እዚ ክብል ከለኹ ሕጂ እንታይ እዩ? ኩለን ዘን ሕጂ ኣብ ሚኒስትሪ ንብለን ዘለናስ ብክፍሊ ደረጃ ነይረን ኮይኑ ስማን። ሚኒስትሪ ሕርሻ እንተልካስ ክፍሊ ሕርሻ ነይሩ። ኢንዱስትሪ እንተልካስ ኢደ ስራሓት ነይሩ። ሚኒስትሪ ጥዕና እንተልካስ ክፍሊ ሕክምና ነይሩ። ብደረጃ ክፍልታት ነይሩ ወይ ነናቱ ምንቕቓሕ በሎ ኣሰር ነይሩ ወይ ጨንፈር ወይ ክፍልስ ነይሩ ወይ ዜና ነይሩ ማለት እዩ። ሚኒስትሪ ዜና እንተልካስ ነይሩ እዩ። ክፍሊ ዜና ነይሩ። ሕጂ ኩሎም ኣብኡ ይፍተኑ ነይሮም። ይፍተኑ ነይሮም ጥራሕ ዘይኮነስ ብዙሕ ተመክሮታት ከመይ ጌርካ ትኸይድ፣ ነዚ ሕጂ ንኸዶ ዘለና ናብዚ ደረጃ እዚ ከብጽሕሲ ኣብኡ ተዘሪኡ ኮይኑ ዝስምዓኒ ተዘርአ። በቲ እዋን እቲ ክልና ኣቲና ተኾና እንታይ ክገብር? ስለዚ ኣብቲ እዋን እቲ ዝተኻየደ ሕድሕድ ኲናት ዋላ እኳ ስምብራት ተገደፈ፣ ጸሊም ስምብራት ንህዝቢ ኤርትራ ተገደፈ፣ ምሕላፉ ግን፣ ምኽንያቱ ሓደ ውድብ ጸሪ ንክወጽእ እውን ሓጋዚ እዩ በሃላይ ኢኻ። ምስኡ እውን እቲ ናይ ምዝላቕ ተገብረ ኸኣ፣ ስትራቴጂያዊ ምዝላቕ ምስ ምንባሩ ኸኣ፣ እቲ ዝበለጸ ምህዞ እዩ ነይሩ። ስለዚ እዚአን ክልቲአን ምሕላፉ ህዝቢ ኤርትራ ወይ ከኣ እቲ ህዝባዊ ሓይልታት፣ ድሓር ህዝባዊ ግንባር፣ ነቲ ሰውራሲ ናይ ህዝባዊ ግንባር ንኽዓኩኽን ዝያዳ ጽፉፍ ኮይኑ፣ ጽሩይ ወርቂ ኮይኑ ንኽወጽእንስ ሓጋዚ እዩ በሃላይ ዲኻ? ኣጽርይዎ እዩ። ኣጽርይዎ እዩ። ኣጽርይዎ እዩ። ሕራይ፣ ወዲ ዓላዊ፣ ሃንደሳ ከቢድ ስራሕ እዩ። ምኽንያቱ ፈንጂ ትተክል፣ ፈንጂ ተውጽእ፣ ንጸላኢ ከተጥቅዖ ማለት እዩ። ኣብ 76 እዩ ማለት እዩ። ኣብ 77፣ መወዳእታ 76 ገለ መለ ማለት ብዙሕ ኲናት ገለ ኣይነበረን። ናይ ጉባኤ ነይሩ፣ ንሕና መጺእና፣ ኣብ ዓዲ ጅን ምርጫና ጌርና፣ ገለታት ወከልትና ሰዲድና፣ ገለታት ማለት ወከልትና መሪጽና፣ ገለታት ገለ ስጋዕ ጉባኤ ዝግበር፣ ስጋዕ ጉባኤ ዝግበር ሕጂ ኣነ ቦታ ይምለስ ማለት እዩ። ዓንሰባ፣ እዚ ሕጂ ዓንሰባ ንብሎ ዘለና ማይ ካጼታይ መጥቃዕቲ ናይ መን ሽሙ ኸውን ማለት እዩ። ሕጂ ነፍዓበት ገጽካ ይሕሰብ። ሕጂ ኣብ መወዳእታ 76 ተበጊስና ነይርና ንሕና ኣርባዕተ ሰብ ኮይና። ኣነ፣ ኣልኣሚን ወዲ ሸኽ፣ ደበሳይ ብርሌ ዝናኑ፣ ደበሳይ ገብረ ሚካኤል፣ ንጉሰ ፍሳይ ወዲ ፖሊስ፣ ሓው ወዲ ፖሊስ ዝዓይነ ስውር። ተበጊስና ከይድና። ብዝኾነ ፈዓበት ንዓና ተነጊሩና፣ ነዞም ሃንደሳ ማለት እዩ። ስራሕና ኣፍዓበት ክትጥቃዕ ስለ ዝኾነት፣ ነተን ኣብኡ ዘላ ሸረር ኢለን ማይ ዘውፅኣ ድሪል ጥዕምቲ ማይ ስለ ዘላ ንዓ ምጥቃዕ እዩ፣ ንዓ ምስባር እዩ። ስለዚ ግዜ ተወሰደ ጸላኢ ማይ ጽሩይ ክስእን ኣለዎ እያ። ብኻልእ መንገዲ ሕጂ እቲ ካልእ ስራሕና ከዓ ፈንጂ ምውፃእ እዩ። እምበር ኣይንቐብር ኢና ፈንጂ። ኣጋጣሚ ኮይኑ ብዚ ዝብለካ ዘለኹ መወዳእታ ቦጠሎን ሽዱሽተ ነይሮም፣ ናይ ትሽዓተ ነይሩ፣ 301 ነይራ፣ ናይ ከቢድ ብረት እውን ነይሮም። ሓደ ካባና ይኣቱ፣ ካብ ተጋደልቲ ናይ ህዝባዊ ሓይልታት ይኣቱ፣ ይስልም። ጸላኢ ኣብ ልዕሊና መጥቃዕቲ ይፍጽም ብነፈርቲ። ሓደጋ እውን ይፍጽም ኣብቲ ዝነበርናሉ ከባቢታት ማለት እዩ። ተቋሪጻ። ወይ ኢንፎርሜሽን ሂቡ ኣሎ። ምኽንያቱ ገለ ናይ ሬድዮ ርክብ ገለታት ገለ ከም ዝነበረ ይዕለል መቸም። ትዝከረኒ ሕጂ ከምኡ እዩ ዓይነት ነይሩ። ብዝኾነ መጥቃዕቲ ፈጺሙ ተመሊስና። ሽዑ እውን ሓደጋ ፈጺሙ ዝሰንከሉ እንታ ሽሙ እውን ኣለዎ ማለት እዩ። ኣብቲ እዋን እቲ ንሕና እንደገና ንምለስ ንናበይ? ንቃጸይታይ ቦታና ማለት እዩ። ኣብ ዕለት 21 20 ካብ ቃጸይታይ ኣርባዕተ ሰብ እንደገና ንምገስ። ሕጂ መን ንኾን ኣብዚኣ? ተስፋይ መዘዘው ንብሎ፣ ኣልኣሚን፣ ንጉሴ፣ ኣነ ከዓ ፀሓይ ንኾን ማለት እዩ። ንኸይድ። ኣሁን ዓብደላ ምሳይ ዘሎ ማለት እዩ፣ እታ ሽሙ። ንኸይድ ይንገረና። ፈንጂ ምውፃእን፣ ተሓትብሎ ምግባር እዩ እታ ስራሕ። ነዛ ዝብለካ ዘለኹ ማይ ምህራምን። ሕጂ ትኣቱ። ንኣቱ፣ ኣፍዓበት ጎልጎል። ኣኻውሕ እውን ኣለዎ። ኣኻውሕ ኣለዎ። ሕጂ ኣብ ኣፍዓበት ዳርጋ ኣብ ሓሙሽተ ስጉምቲ ሓንቲ ፈንጂ ኣላ። እንታይ ዓይነት ፈንጂ? ዝገበርኩሞ ንስኹም ድዩ? ጸላኢ ዝገበሮ። ጸላኢ። መከላኸሊ። ምኽንያቱ፣ ሰራዊትና ኣቐዲሙ ርእይዎ ኣሎ። ሰራዊትና ከቢቡ ከም ዘሎ ዋላ ንመጥቃዕቲ እውን ከጥቅዖ ምዃኑ ሲ ጠርጢሩ ኣሎ። ፈሊጡ ኣሎ። ጠርጢሩ ኣሎ። ጉባኤ ከዓ ተገይሩ ኣሎ ሽዑ። ወርሒ 1 ጥሪ ሲ፣ ጉባኤ ተወዲኡ ኣሎ ማለት እዩ። ስጋብ ሓይልና ከዓ ኣብቲ ከባቢ ኣሎ ማለት እዩ። ንኸይድ መቸም። ኣርባዕተ ኢና፣ ብኣርባዕተ መኣዝን። ኣነ በሸነኽ ደቡባዊ ወገን እየ ነይረ። በዚ ደቡባዊ ወገን። ሕጂ ትኸይድ፣ እተን ጥዑማት ፈቲሕካ ስፒሎ፣ ስፒሎ ሓንቲ መሳርሒት እያ። ቢንሳ ከዓ ካልኣይቲ መሳርሒት እያ። ስፒሎ ሕጂ ነታ ናይ ጥዑም፣ ነታ ናይ ነዃል፣ ነታ ነዃል ዘላ እተን ክትኮሳ ዝኽእላ ተእትወላ ኣይትትኮስን። እተን ጥዑም ኣውፂእካ ትሕዘን፣ እቲ ካልእ ጎንጎ ኮፍ ኢኻ ተብሎ። ካብ ቦጠሎን 6፣ ካብ ቦጠሎን 9፣ ካብ 301፣ ካብቶም ዘሎ ምሳኻ ሒዝካ ትኸይድ ትሽከም ማለት እዩ። ነውፅእ፣ ነውፅእ፣ ብዙሕ መቸም ነውፅእ። ዳርጋ ኣብ መዓልትስ 20፣ 30፣ 20፣ 30፣ 40 ተዘይተጋነነ ተውፅእ። ሕጂ ኣብ ገሊኡ ከምዚ ስልጣኔ ዓይነት፣ ከምዚ ገንዘብ ዓይነት፣ መመሸጢ ዓይነት፣ ፈንጂ ብዝሎ ኣብቲ ይገብራልካ። እዚ ሕጂ ሓደ ካብቲ ሽጣራ እዩ። ምሸት ከተውፅእ ኣብ ናይ ኣፍዓበት ሕጂ እንታይ ነይርዎን ምሸት ክጥቃዕ ዝብል ታሽሙ ግዲ ነይርዎን ኮይኑ ሑፃ ከሎ ሓመድ ይቕየረካ። ናይ ሃንደሳ ከዓ ሓንቲ እታ ሜላ ከዓኒ ሓመድ ከተመሳስል ክትክእል ኣለካ። ታሕታይ ሓመድ፣ ማእከላይ ሓመድ፣ ላዕላይ ሓመድ እንተተኻኢሉ ከማን ዋላ ኣሰር እውን እሲ እንተ ደኣ ነይሩ ኣሰር ክትገብር ክትክእል ኣለካ ማለት እዩ። ዝኾነ ከምኡ ጌርና ንወፅእ፣ ወፅእ። ዕዉታት ኢና ማለት እዩ። ሕጂ እቲ ናይ ታሽሙ እብራሂም ዓፋ መፂኡ ነይሩ ሽዑ፣ ወታደራዊ ኣዛዚ ኮይኑ፣ ናይ ወታደራዊ ታሽሙ እዩ ነይሩ። ትቕየር እታ መደብ ሕጂ። እዚ ምህራም ዝበሃል ነዛ ናይ ድሪል፣ ነዛ ጥዕምቲ ማይ ትበሃል ይተርፍ። ንስኻትኩም መምስ ነፍሲ ወከፍ ኣሃዱ ኮይንኩም ፈንጂኹም ጥራሕ ኣውፅኡ ይበሃል። ኣብኣ ንምደብ ንሳ ንኸውን ማለት እዩ። እታ ናይ ከምዚ ፍጻሜ ተሪፋ ኣብኣ 31 ሕጂ መጥቃዕትና ተጀሚሩ። ንመጥቃዕቲ ኮይኑ ዕለት 31 ኣጸራርንያ ስለ ጸንሓ ብዙሕ ሓደጋ ኣይጋጠመን። ኣይጋጠመን ማለት ግን ኣይተተኮሰን፣ ሰባት ኣይለከመናን ማለት ኣይኮነን። ኣነ ሕጂ ካብቲ ዝዝክሮ፣ ኣነ ከይተሃረምኩ ከለኹ ጥራይ ናይ ከቢድ ብረት ብላዕሊ ዝነበሩ ሓንቲ ኣርባዕተ ሓሙሽተ፣ ናይ እንዳ ትሽዓተ ማሕሙድ ሃንደበት ዝበሃል መራሒ ሓይሊ ነይሩ፣ ራብዓይ ርእሱ፣ ሓምሳይ ርእሱ። ካልእ እውን እንታይ ሽምኳ ዝኾነ ንመጥቃዕቲ ስለ ዝኾነ ትኸይድ ጥራሕ ንኸይድ። እዚኦም እንታይ እዮም ኮይኖም? ተሰዊኦም። ንምንታይ? ፈንጂ። ብፈንጂ። ፈንጂ ናይ ስሪ ኳርተር እዩ። እቲ ጸላኢ ዝተኸሎ። እወ፣ ናይ ስሪ ኳርተር። ሕጂ M16ን M3ን እዩ። እዚ ሕጂ ነናይ ኪሎ ዓይነት ታሽሙታት ዘሎ እዩ። ማለት ታኒካታት ከምኡ እቲ ሓደ ከዓ ከምዚ ኳድራት ዓይነት እዩ። ሓደገኛ እዩ ማለት እዩ። ንሰብሲ እንታይ እሞ እንታይ ሽሙ ክገብረሉ እዩ? ከምኡ ጥራሕ እዩ ከዓ ፈንጀል፣ ካልእ የለን። ተተኺሉ ዝነበረ ማለት እዩ። ኣቲና መጥቃዕቲ ጽቡቕ ጽቡቕ ቀጺሉ። እቲ መጥቃዕቲ ኬድና ክሳብ ኣብዚ ሕክምናታት ዓይነት ከባቢ እዚ ሕክምናታት ዘሎ ስጋዕ ኣብኡ ዳርጋ በጺሕና። ሕጂ ሓደ ጸገም እንታይ ነይሩ? ናይ ኣፍዓበት ድሓር እንታይ ሽኾኑ ድፋዕ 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 ሰለስተ። ናይ ጸላኢ ድዩ? እወ፣ ናይ ጸላኢ። ሰለስተ መከላኸሊ። መከላኸሊ። ተሪኢኻያ ኮንካ ሕጂ ቀዳማይ፣ ካልኣይ፣ ሳልሳይ ድፋዕ ነይሩ። ተሪኢኻያ ሕጂ እንተኾንካ ሕጂ እታ ዝበለጸ ስእሊ ዘላ ናይ ኣፍዓበት እያ እታ ኲናት። ኤም እንታይ ዝበሃል እዚ ዝዘውር ገመድ ናይ ፊልም ብኸምኡ ዝተሳእለት እያ እታ ሽሙ። ነዊሕ እታ ሽሙ ትረኣያ እታ ናይ ኣፍዓበት። ናይ ጸላኢ። እቲ ናሕና እምበር እቲ ፊልም ዘሎ ሽዑ ዝተሳእለ ሲ ካብቶም ነዋሕቲ ስእልታት ስእለ ኣብታ ጎልጎል እያ። ጎልጎል እዩ። ድፋዓት ኣሎ። ከባቢ ፍርቂ ለይቲ ኮይኑ ዝኾነ ፈንጂ ከይተሰከምና ብዘይካ ጥዑም ምውፃእ ጥራሕ ካሽም ትኸውን ማለት እዩ። እዚ ንመለስ ዝበሃል ንድሕሪት። ሕጂ ብገለ ተሃስዩ ኣሎ ማለት እዩ፣ ብገለ ከዓ ገስጊሱ ኣሎ ማለት እዩ። ግን ምኽባብ ስለ ዝነበረ፣ በዝን በዝን ስለ ዝነበረ ሕጂ ምምላስ ኸውን። ኣብ ምምላስ ሕጂ ኣነ ኣቐዲመ በታ ዝነበርኩ ኣሃዱ እንዳ ብሽዱሽተ ነይረ ማለት፣ በተለን ሽዱሽተ ፈንጂታት ጸላኢ ካብ ድሕሪ ንምምላስ ኮይና ጸላኢ ካብ ዝወስደን ሰባት ሃውን እሞ ሒዝናዮ ክንከይድ ገለ እያ እታ ካብኦም ተፈልየ ንኣሪ። እተን ጥዕም ደውፃእና ኣለንሲ እተን ፈንጂ እንኮላይ ንወስደን ማለት እዩ። ነውፅእ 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 ብጠለን ሽዱሽተ ሕጂ ተሰሪዓ ትመፅእ ናባይ እታ እሞ ሃንደሳ ብሎ ሕጂ ኣብ ዝኾነ ድሕሪ ገለ ሪኦ ሃንደሳ እዮም ዝብላ። ሃንደሳ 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 ፍሉይ ፍሉይ ኢኻ። ክትፍትሽሎም ምእንታን። እወ፣ ፍሉይ ኢኻ ተውፃእ ተኮይንካ ገለ ምንታት ገለ ገለ ከምዚ ብዙሕ እታ ሽሙ እኳ ተዘይኮነ ሃንደሳ ሃንደሳ ብሎ። ሕጂ ንዓ ግን ነውፅና ዘለና ቤን ቤን እዩ። ሕጂ በዚ ኢለ እንዳመራሕኮም ይኸይድ ማለት እዩ። እዚ ስጋዕ ምዝላቕ እዩ ማለት እዩ። ንመን መን ኢኻ ትሪኦም ዘለኻ? ኣነ ሕጂ ንመን እርኢ ኣለኹ? እታ ሓይሊ ተሰሪዓ ኣላ። ኣነ ዓብዱረመጭ፣ መሓሪ ዑቕባዝጊ፣ ኣሕመድ መሓመድ ዓሊ። ነቶም መራሕቲ ዘለኹ፣ ነቶም መራሕቲ እየ ዝሪኦም ዘለኹ። መራሕቲ ሓይሊ ድዮም ነይሮም ቦጦሎኒ ሽዑ? መራሕቲ ቦጦሎኒ። መራሕቲ ቦጦሎኒ። ሕጂ መሪሖም ይኸይድ ማለት እዩ። ትረኽበኒ ፈንጂ። ንዓኻ ትረኽበካ። ሓፍ ተብለኒ። ካብተን ብርቱዓት ማለት እዩ። ካብተን ናይ M3 ወይ M16 እያ ማለት እዩ። ሰማይ በፂሓ፣ ኣበይ ናይ ደረጃ ናይ ሰማይ ከም ዘውፃሕኳ ኣይዝክርን፣ ግን ንመን ዝዝክር መስለካ? ኣብ ደበሎ ክትበሃል ቦታ ኣብ መንጎ ከረን ኣብዚ ሕጂ ናይ ሓሊብ መንተል ጀርዲን ዘሎ ኣብኣ መጥቃዕቲ ክንፍፅም ከለና ምሳና ዝተሰወ ወዲ ገደም ዝበሃል ብፃይና ነይሩ፣ ምክትል መራሒ ሓይሊ። ንዑ ዝሃርመቶ ፈንጂ ርእሱን እግሩን ሃሪማ ንካላሽን እያ ጠውያታ። ነቲ ካላሽን ጠውያታ እታ ፈንጂ። እዋ። ንነብሱ ሃሪማ? ርእሱን ገለ መሊኡ እቲ ሰብ እዩ ከሎ ብረቱ ከዓ ትጠውያ። ብረቱ ከዓ ጠውያታ። እዋ። ሓደ ካብቶም ዝቐበሩ እየ ኣነ። እዋ። ሰማይ ምስ በጻሕኩ ወዲ ገደም ኮይነ ጥራሕ ኢለ። እንዳሃረመትካስ ወዲ ገደም ተራእየካ? ሰማይ ምስ ኣብጽሓትኒ ከይወረድኩ ከለኹ መሬት ወዲ ገደም ተራእየኒ ንዓይ። ኢለ፣ ከምዚ ናይ ወዲ ገደም እያ ጥራሕ ኢለ። ተጠዋውየ ኣለኹ ማለት እዩ፣ ከይደ ኣለኹ ማለት እዩ፣ ገለ ኢለ። ትኽ ኢላ ከዓ ኣብታ ጉድጓድ እያ መሊሳትኒ። እታ ዝነበርካ? እወ። ማለት እሱ ከምኡ ኮይኑ ይስማዓኒ። ተሪኻ ማለት ብዙሕ ሃለዋተይ ኣይጥፋእኩን። ኣብ መሬት ከለኹስ ብዙሕ ሃለዋተይ ኣይጥፋእኩን። የለን። የለን። እዚ ካብዚ ተቖሪጹ። እዚ ካብዚ ታሽሙ ኮይኑ። ከምዚ ዝተጠብሰ ታሽሙ ከምዚ። ሕጂ ኣየን ተቖሪጹ ኣካላትካ ሽዑ? የማናይ ኢደይን ጸጋመይቲ እግረይን ልዕሊ ብርኪ እየን ኩለን። የማነይቲ ኢድን ጸጋመይቲ እግርን ልዕሊ ብርኪ ተቖሪጸን። ኣፋኺሳትኒ ማለት እዩ፣ ከምዚ ናይ ምፍዃስ። ጠልጠል ኢለን ነይረን እተን ኣካላት ዋላ እዚኣ ተቖሪጸን? እዚኣ ኣይነበረን። እዚኣ ሕጂ እንታይ ምስ እታ እግሪ ተቖሪጻ ከይዳ? ተቖሪጻ ምስ ከደት፣ ትኽ ኢላ ናብቲ ሓይሊ ኣብያ ነጢባ። ናብቶም ሰባት? እወ፣ ተሰሪዖም ዘለዉ፣ ዝጽበዩ ዘለዉ፣ ንዓይ መሕለፊ ክኾኖም ዝጽበዩኒ ዘለዉ ናብኦም እያ ሓሊፋ። መልሲ ዝጽበዩ ዘለዉ። እወ። ፈንጂ ልዒልካሎም ነጻ ክትገብረሎም እዮም ዝጽበዩ እሶም። ሕጂ ንዓሪና ዘለና እምበር እኮ ነጻ እዩ። ዝኾነ ሓንቲ ካብተን ደይ ነጻ ንዓይ ረኺባትኒ ማለት እዩ። ተሸኪሙ። እታ ኢድካ ካበይ ተቖሪጻ ሽዑ? ካብዚኣ። ካብኣ እዚኣ ተቖሪጻ። ሳብ ታሽሙ እያ። ሻዕ ተቖሪጻ? እወ። ክልቲኤን እግርኻን ኢድካን ኣይነበራን? ኣይነበራን። እዚኣ ጠልጠል ኢላ ቆሪጾማ ኣብኡ ከለዉ የብለይን ማለት እዩ። ዝኾነ ከምዚኣ ኢላ ናብ ሕክምና መጽየ። ሕክምና ናይ ቦጦሎኒ 9። መድመይቲ ትዝክሮ ዶ? ኣፍ ኣይዝክሮን እየ። ኣይዝክሮን እየ። ሃለዋትካ ኣጥፊእኻ። ኣይዝክሮን። ዋላ ክሽከም ከለኹ ንደክም። ኣታ ደይ ገለ መቸም እንታይ። ዝኾነ ኣብ ሕክምና ናይ ቦጦሎኒ 9 ኣብኡ ኣትየ ተሓኪመ ዳርጋ ትንፋስ ረኺበ ማለት እዩ። ማለት እሱ ዘኪረ ከምዚ ክጨኑ ንድብላዕ እንታይ ሽሙ ገለ ምታት ገለ። ድሕሪ ክንደይ መዓልቲ ማለት እዩ? ሽዑ ንጽባሕ ምሸቱ ኣብጺሖምኒ። ተሸኪሞም ኣብጺሖምኒ። ሽዑ ሃለዋትካ ተመሊሱ ኣሎ። ቁሩብ ታሽሙ ገይረ ማለት እዩ። ካብ ምንታይ እዩ እንድዒ። ካብዚ ሕጂ ብድሕሪኡ ተሸኪሞም እዮም ናብ እቲ ማእከላይ ሕክምና ኣብኡ ዝነበረ። ማእከላይ ሕክምና ሸነኽ ምዕራብ ናይ መን ሽሙ ኣሰፋውን ዶክተር ናይ ዓይኒ ደስበለን። ሽዑ ሓደስቲ እዮም። ተረዲኣኒ? እዚኦም ረኺቦምኒ። ሓጎኩ፣ ሓጎኩ እኳ ሰምዕ። እንታይ ሽሙ ገብር እዚ መጥባሕቲ ገብሩለ ማለት ዝቑረጽ ዝስፈ ገለ መታት ገለ እዚ ካብዚ ይኸይዱ ገብሩለ። እንደገና ልበይ የጥፍእ። ተሸኪሞም ከዓ ካብኡ ከዓ ማን ኢኻ ትብሎ ንምዕራብ ወገን ናይ ኣፍዓበት፣ ንሰሜን ወገን ናይ ኣፍዓበት የብጽሑኒ። ሕጂ ኣብቲ ሕክምና ኣብኡ መዓት ሰብ፣ ገሊኡ ኢዱ ዝቕንዞት፣ ገሊኡ ገለ ዝኸውን፣ ገሊኡ ገለ ዝኸውን፣ ገለ። ወይላ፣ ኣይተዚ። ኩላ ተሃሪምና ጥራሕ እየ ዝብል ማለት ሲ፣ ሪኦሞ ዝፈልጦም ካ። ምኽንያቱ እንታይ ዝምድና ኣለዎ ሃንደሳ? ቦጦሎኒ 301 እንተኸድካ ምስኦም ትላለ ኢኻ፣ ምስኦም እያ ክትበልዕ። ምስ ቦጦሎኒ 9 ተኾይንካ ምስኦም እያ። 10 ተኸድካ ምስኦም እያ። ምስ ዝኾነ ቦጦሎኒ ወይ ሓይሊ ወይ ገለሲ ብዙሕ ኢኻ ትፈልጥ። ስለዚ ኣብቲ ማእከላይ ሕክምና ምስ ከድካ ብዙሓት ውግኣት እውን ጸኒሖምኻ ማለት እዩ። ማእከላይ፣ በብመገዱ። ኣብኡ ሕክምና ግበረለይ። ኣው፣ ኣው፣ ተሪእኹ ሕጂ መዓት ቁንዞ፣ መዓት ገለ ዝኾን፣ መዓት ገለ። ኣነ ቁንዞ ደይ ነይረ፣ ኣይቁንዞን እንድዒ፣ ኣይዝክሮን። ዓዳይ ድዩ? እወ፣ ኣብ ቴንዳ ገለ ምንታት ገለ ኣብቲ ዓዳይ እዩ። ካብኡ ንሰበር ቀጠ። ኣብ ሰበር ቀጠ ኣትየ። ኣቀባብልኦም ገለ፣ ገለ፣ ገለ። ሕጂ እዚ ፖታሽም ዲኻ ትብሎ ገለ እዩ እዚ ዝእለኽ እዚ። ምኽንያቱ መጉይሉ እዩ። እዚ ከምኡ እዩ። ኣብዚ ነርቭ ነይሩኒ ገለ ሜታት ገለ፣ እቲ ጨርቂ ታሽሙ ክኸውን ከሎ፣ ክፍታሕ ከሎ ናብ ከምዚ ኢኻ ትቕየር። ምኽንያቱ ነርቭ ዲኻ ትብሎ ዋላ ገለ እዩ። እዚ ኸዓ ገለ ሜታት ገለ። ካልእ ህራም ከ ነይርካኒ? ኣይነበረንን። እዚ ግን፣ ኩሉ ዝነደደ ዓይነት እዩ። እዚ ነዲዱ፣ እዚ ነዲዱ። ዋላ ቁማሉ፣ ዋላ ጻጸ እውን ክሃርም ኣይክእልን። ጻጸ ተርእየ ዶክተር እየ ዝብል። ምኽንያቱ ዋላ ሓንቲ ክገብር ኣይክእልን እየ። እንታይ ሽሙ? ከምቲ ዝብሉኒ ደም ወሲድካ ብሉኒ። ዳሕራይ እንታይ ሽሙ ዝገብሮ? ገለ ሜታት ገለ። ሕጂ የተባብዑኒ። እንታይ ገለ፣ እንታይ ኣሎ እዚ፣ እንታይ ደኣ ገለ ሜታት ገለ ገለ። ኦ፣ ጽብቕቲ፣ ጽብቕቲ፣ ጽብቕቲ። ደሓር ደሓን ኮይነ ማለት እዩ። እዚ ከዓ ክሓዊ ጀሚሩ። እቲ ቁስሊ እውን ታሽሙ እንዳኾነ ገለሚታት ገለገለ ኣይበልዕን ስለ ዝነበርኩ ሕጂ ሓያላት እዮም እቶም ሓካይም። ዋላ ብእምሮን ብፍልጠትን ካባና እዮም። እንታይ ሕክምና ፈልጥ ወሪድኒ መርፍእ ክውጋእ እኳ ኣይፈቱ። እዚ ከም እንታይ ሽሙ ዝኾነ እንታይ ጸገም ኣሎ? እዚ ገለ የለን። በዓል ብርሃነ ባርያ ማለት እዩ። በዓል ሰመረ ቅርሱስ፣ በዓል ዝኣምና ሚኒስተር ሕጂ፣ ንሳቶም ሓካይም እኳ መዓት እዮም ዝሕዙኻ። እንታይ ሽሙ? እዋ። ሕጂ ሓደ ግዜ እንታይ ይብሉን፣ ምብላዕ ምስ ኣበኹ ኣይበልዕን እየ፣ ዋላ ደገ ይወፅእን እየ፣ ገለመታት ገለ ጸባ፣ ገለመታት ገለ ብለ። ሕጂ ሓንቲ ኣላ መድሃኒት ካብ ሱዳን ሰዲድናልካ፣ ሕጂ ክትኣትያ እዮም። ጸካ ሕጂ ዘምጻልካ ኢና ብለኒ ብርሃነ። ዋ፣ እንታይ ዘረባ ኣለካ በል በሎ። ጥርሙዝ እያ ከምዚ ኣምፖል ዓይነት እያ ገለ፣ በሳ ሓንቲ ሃርሟ፣ በሳ ሃርማ ትብላ፣ ከምዚ ጥዕምቲ እያ፣ ከምዚ ምርር ዝበለት እያ ገለ መለ። ንሳ ሃቡኒ ንግሆ፣ ሸሓኒ ምልእቲ ውድእ። ምሸት እውን ሸሓኒ ምልእቲ ውድእ። ንሳ ሃቡኒ ኣይበልዕን እየ። ጽቡቕ መጽእ ሕጂ። መኽፈቲ ሸውሃት እያ ማለት። መኽፈቲ ሸውሃት፣ ኣፐታይዘር እንድያ። ዋላ ሕጂ እውን እንታይ ሽሞም ዘሎ። ሕጂ ደሓን ኸይድ። ደሓር ተናሎ ዶ ፈርሲ ከብዲ ዶ ኩሊት ዶ ገለታት ገለ እንተ ተሓሪዱ ከዓኒ ኣነ ቀዳምነት ኣለኹ በል። ምክንያቱ ካብቶም ህሱያት እየ ዘለኹ ማለት እዩ። መዓት ቀበጥበጥ እዩ ዘለና። መቸም ሰጒመ። ኣብ 3 4 ወርሒ ሓዲገ እቲ ቃንዛን ገለመለን ገለመለን ምንቅስቃስ ጀሚሩ ምርኩስ ገይረ። ፋስት ኸይድ። ቁስሊ ሓዊ ነቒጹ። ሓዊዩ 3 4 ወርሒ ሲ ሓዊዩ። ንእስነት እዩ ክኸውን ዝኽእል። እበልዕ ኣለኹ። ሞራል ከዓ፣ ወጊኦምኒ ኣለዉ። ዋሳ እንደ ክልተ እግሩ ዝተቆርጸ ማኪና እኮ እዩ ዝዝውር። ሕጂ ኣብ በዓል ከረን ከማን ከም ዘሎ ገለ፣ ሽዑ እዩ ብርሃነ ዘዕለኒ። ይነግሮ። ገለ ሕጂ ከምዚ ድሕሪ ኢሎም፣ ሞራልካ ሓፍ ብል ማለት እዩ። ኦ፣ ከምኣ እንተኾይና ሕጂ ምጽሓፍ ከዓ ጅምር መሊሰ። ኣብኡ ጸገመይቲ ኢደ እያ። ኣይትፈልጥን እያ መጽሓፍ። ኣላሚድካ እያ። ክላመድ ኣለኒ። መጽሓፍ ከዓ ብሉን፣ ፒሮ ብሉን፣ ገለ ምታ፣ ተጽሕፍ፣ ገለ ምታ፣ ጻት፣ እጎይ፣ ኸይድ፣ ዘልል። ሕጂ ጅግርም እያ ትጽሕፍ ኢድ። እወ፣ ጽሕፍ፣ ካብታ ናይ የማን እኳ እዚኣ ጽቡቕ። ጸጋም ለሚዳ። እወ፣ ለሚዳ። ክንደይ ዓመት ድዩ ዝኾነ? 40 ገለ መለን ዓመት ኮይኑ። ሕጂ ከምዚ ኢለ ኸይደ፣ ሕጂ ኣብቲ ሕክምና ተርእዮ እቶም ሕክምና መዓት ቀበጥበጥ ዝብለሉስ ኣብ ሓውን ረስንን መዓት ድስትን፣ ሃንዛ ክስንኩቱን መዓት። ኦ፣ ኣነ ከዓ ተሓጋገዝ ኣለኒ። ባዕሎም እቶም ሓካይም። ሓካይም እወ። በዚ ምግብኻ፣ በዚ ዕንጨይቲ ፍልጹ፣ በዚ ንዓኻ ኣልዩ፣ በዚ ዶክተር ትብሎም። በቲ መድሃኒት ካብ ድቃስ ተተስኦም። እቲ ካልእ ስራሕ ከዓ፣ ዘቤታዊ ስራሕ ከዓ ባዕሎም ሰርሖ። እወ። ሕጂ፣ ኸይዱ ሪኦ፣ ኣታ ከምዚ ኢኹም ሰርሖ፣ እወ፣ ከምዚ። እወ፣ ኣነ ከዓ፣ ሃባ፣ ሽጓኖ ብዘይ ኣሰር ጨርቂ። ሃባ፣ ኩቢ ኣነ ከዓ ክዕድለልክን እየ። ክዕድል እየ፣ እንታይ ጸገም ኣሎ? ኸላስ። እታ ዓቕሚ ድገብራስ ክሕግዝ እየ። እወ። ባስታ። ኸይድ ሽዑ። ምርኩስካ ሒዝካ? ምርኩሰይ ገይረ ጥራሕ ኸይድ። ምርኩስ ገይረ። ኸይድ። ሓውየ። ኲናት ናይ ባጽዕ መጺኡ። ሕጂ ሓውየ ኣለኹ፣ ጥርጥር እየ ዝብል ዘለኹ፣ ደሓን እየ። መንእሰይ፣ እዚ ኩሉ ግን እንታይ እዩ? ቀደም ተጻዋታይ እየ ነይረ። ኩዕሶ፣ እጎይ፣ ዘልል፣ ቆልብ፣ ገለ መለ፣ ማለት ኣክቲቭ። እዚ ናይ ጸወታ ጽቡቕ ታሽሙ ነይሩኒ። ስለዚ ክጠቕመኒ ኣለዎ ማለት እዩ። እዚ ናይ ባጽዕ ምስ መጸ ውጉኣት መጹ። ኩላ ውጉእ ዝነበረት ትምደብ። እዋ፣ ሓደስቲ ውጉኣት ናብ መሪሕነት ትኸይድ ክትምደብ ንፋሕ። ኣነ ከዓ ተርፍ። ዋላ ምስ መን ክተርፍ ኣነ? ምስ ሓደሽቲ ውጉኣት? ከመይ ገይረ ቅበሎ? ክኸይድ ኣለኒ። መሊኡ ኸ? ፋሕ። ወዲ እውን ክሰርሕ ኣለኒ። እንታይ ደኣ? ኢለ ፋሕ። ፋሕ ከይደ። እንታይ ደሊኻ ኢሎም። ኣነ እኮ ሓይሽ ካብዚኦም ለበይ ለበይ ዝብሉ ዘለዉ፣ ዘሎ ገለታት። ንእስነት እዩ፣ ወዲ ክንደይ ኣለኹ ማለት እዩ። ሕጂ 24 ወይ 23 እየ ዘለኹ ማለት እዩ። እቲ እንታይ ሽሙ እዩ። ዝኾነ ክትምደብ ኢኻ ተመለስ ኢሎም። ቦታይ ተመሊሰ ንሰበርቀጠ። ካብኡ ከረን ተመዲበ ማለት እዩ። ኣብ ከረን ከዓ ኣብ ላይብረሪ ምስ ምንቕቓሕ ኮይነ ዝሰርሕ ነይረ ማለት እዩ። ወዲ ዓላዊ፣ ሱዳን እውን ከም ዝነበርካ ሰሚዐ ኣለኹ። ሱዳን ከይድካ ነይርካ ኢኻ፣ ምስቲ ውድብ ማለት እዩ። ምኽንያቱ ውድብ ህዝባዊ ግንባር ኣብ ዝተፈላለየ ቦታታት ናይ ሱዳን እውን ይነጥፍ ስለ ዝነበረ፣ ኣብኡ እውን ከይድካ ነይርካ ኢኻ። ኣብ ምንታይ ዓውዲ ኢኻ ትነጥፍ ነይርካ? እወ። ሕጂ ኣብ 82 ወርሒ 10፣ ሓደ 14፣ 15 ንኸውን ስንኩላን ሱዳን ተመዲብና፣ ብጀካ እቶም ኣቐዲሞም ዝተመደቡ ብሓደ ጉጅለ ማለት እዩ። እቲ ኣብ ዓራርብ ዝነበረ ናይ መጨረሻ ኣነ ዝነበርኩ ቦታ ናይ ስንኩላን ከዓ ዳርጋ እቲ ኣጸቢቑ ሁሱይ፣ ኣጸቢቑ ሁሱይ ተደይኮነ ኣነ እኳ ካብቶም ሁሱያት ክኸውን፣ ግን ዳርጋ ነብሰይ ኣብኡ ይወሰድኳን ተመዲብና ማለት እዩ። ኣነ ሱዳን ተመዲበ ኣብ ህዝባዊ ምምሕዳር ነይረ። ክሳብ 90 ወርሒ 6 ኣብ ገዳርፍ ሰሪሐ ከም ኣባል ህዝባዊ ምምሕዳር ማለት እዩ። ኣብ ምውዳብ ህዝቢ፣ ምጥርናፍ ህዝቢ፣ ኣታ ስራሕ ማለት እዩ። ከም ነየናይ ህዝቢ ኢኹም ትጥርንፉ? ስደተኛ። ሱዳን። ስደተኛ ኣብ መዓስከራት ዝነበረ ነይሩ፣ ኣብቲ ከተማታት ዝነብር ነይሩ። እንጂ ኣብ ህዝባዊ ምሕዳር ኢልካ እንተ ደኣ ኩሉ ኢኻ ትሰርሕ ማለት ሲ፣ ድስለፍ ተሰልፍ፣ ፖለቲካ ትምህር፣ ጭራ ጥዕና ትምህር፣ ኩሉ። ኩሉ ዝኾነ ብውድብ ዝመፀስ ኩሉ ታሽም ትገብሮ። ምኽንያቱ ህዝባዊ ምሕዳርን እቲ ወታደራዊ ቤት ፅሕፈት እዩ ዘሎ። ኣብ ገዳርፍ ግን ብኣጋጣሚ ናይ ሕርሻ ቦታ ስለ ዝኾነ ናይ ቁጠባ ነይሩ። ገዳርፍ ኢኻ ነይርካ? ገዳርፍ እየ ነይረ ኣነ። 7 ዓመት ኣብኡ። ተቐባልነትኩም ከመይ ነይሩ በቲ ህዝቢ? ጽቡቕ። ማለት ሲ፣ እቲ ነጸብራቕ ናይ ሜዳ እዩ። እቲ ካብ ሜዳ ዝስራሕ ስራሕ ንዓኻ ሕጂ ታሽሙ ይገብረካ። ንዕኡ ንምድራዕ፣ ንዕኡ ንምርጓስ ስለ ዝሰርሕ ሕጂ ሓቅታት እውን ስለ ዘለካ፣ ንዕኡ ኸዓ ተንጸባርቕ ስለ ዘለካ፣ ነጸብራቕ ናይ ሜዳ እንድዩ። ኣብ ሜዳ ዝተገብረ ኩለን ኣብኣ ተንጸባርቐን። ሕጂ ብቪድዮ፣ ብካሴታ፣ ብጋዜጣ እዚአን እየን። እዚአን ብባህሊ፣ በዚኻ ታሽም ትገብር። ስለዚ መምስ ሙቐት ናይ ሜዳ ዝያዳ ታሽም ትገብር። ካልእ ኣብ ርእሲኡ እንታይ ነይሩ? ናይ ማሕበር መንእሰያት፣ ማሕበር ተምሃሮ፣ ማሕበር ደቂ ኣንስትዮ። እዚ እውን ሓደ ዓቢ ሓይሊ ነይሩ ማለት እዩ። ሕጂ ምስኦም ኢኻ ተዋሂድካ ትሰርሕ፣ ኢኻ ትሰርሕ። ኣብ ኩለን ግን፣ ኣብተን ንኡሳን ዞባታት ይኹን ብደረጃ ናይ ሱዳን፣ ኣብተን መዓስከራት፣ ውልቀ መዓስከራት ኣብኡ ትሰርሕ። ብብዝሒ ከኣ ኣብያተ ትምህርቲ እውን ነይሩና። ክንደይ ዓመት ኢኻ ሰሪሕካ? 7 ዓመት። 7 ዓመት ሰሪሕካ። ኣዎ። ናጽነት መጺኡ ማለት ድዩ? ኖ፣ ንፖርት ሱዳን ተቐይረ። ካብ ሱዳን ኣብኡ እዩ። ካብኡ ናብ ፖርት ሱዳን፣ ሕጂ ናብ ህዝባዊ ምምሕዳር ዘይኮንኩ፣ ኣብ ሞያዊ ወዳብ ኣካል ዝበሃል ናይ መጓዓዝያ ማካይን እዩ ነይሩ። እዚአን እንታይ እየን? ኤርትራውያን ወነንቲ ማካይን ብማሕበር ይቆሙ እሞ ንሜዳ ዝሰርሑ። ኣገልግሎት ይህቡ። ንገለ እዋን ሜዳ ኣትዮም ዝሰርሑ ማለት እዩ። ብክፍሊት። ብክፍሊት ካብ ፖርት ሱዳን ስጋዕ በረፍ፣ ካብ ከሰላ ስጋዕ ግርማይካ። ስለዚ ክልተ ቦታ ነይርዎ እሱ። ኣብኡ ማሕበር ነይሩ። እቲ ማሕበር ብዘይካ እቲ ናይ ኤርትራ ዓቢ ማሕበር ስምረት ዝብልዎ፣ ዋላ ማሕበር እንታሽሙ ዝብልዎ፣ ዋላ ክለብ እውን ነይርዎም፣ ነይሩ ናይ ማሕበር ዓበይቲ ወነንቲ መካይን እዮም እዚኦም። እወ፣ ሕጂ እዚኦም ግን ማሕበር ሞያዊ ወዳብ ገንዘብ ይኸፍሎም ማለት ድዩ? እወ፣ እንታይ እዛ ተሰሪሕካ ዶ? ኣሃ፣ ተሰሪሖም ዝኸፍሎም። ማኪናኻ ካብ ፖርት ሱዳን በረፍ እንተ ኣትያ ብታሪፍ ይኸፍለካ ማለት እዩ። ሕጂ እዚኦም ኣገልግሎት ጽዕነት ድዮም ድቡ? ጽዕነት። ነዳዲ ኹን እንታይ ሽሙ ይኹን። ነቲ ውድብ ኣእትውሉ። ነቲ ውድብ ኣእትውሉ። ሕጂ እንታይ እዮም እዚኦም? ብነጻ ግን ኣይኮነን፣ ከፍሎም ነይሩ ማለት እዩ። እወ። ሕጂ እዚኦም እንታይ እዮም? ንሜዳ ክኸዱ ዝወሰኑ ኮይኖም ናይ ገዛእ ርእሶም ኢንሹራንስ ኣለዎም። ኣብ ትሕቲ ውድብ ማለት እዩ። ተረዲኣና? ሕጂ ወርሓዊ የዋጽኡ ገንዘቦም፣ ብገንዘቦም ዘጋጠሞም ሓደጋ። ዋላ ማኪና ነፋሪት ሃረመታ፣ ዋላ ፈንጂ ተሃረማ፣ ዋላ ሓደጋ ናይ ሰብ ተጋጠሞም ካብ ገንዘቦም ይኸፍሉ። እዚ ሕጂ ተወፋይነቶም ኣብዚ። እወ፣ እዚኦም ሕጂ ናይተን ዝተጠርነፋ፣ ኣባና ኣብ ስጋዕ 70 ኮና ነይረን፣ ኣብ ፖርት ሱዳን ማለት እዩ። ኣብ ከሰላ ስጋዕ 100ን ገለን ዝኾና ነይረን። ኣብዚ ሕጂ እቶም ኤርትራውያን ንሜዳ ዘተኮረ ጽዕነት ዝሰርሑ እዮም። ኣብቲ ተረኺቦም ዝሰርሑ፣ ተዘየሎ ግን ቀዳምነት ነቲ ናይ ሜዳ ዘሎ ጽዕነት ይህብዎ። እዚ ሞያዊ ወዳብ ኣካል በሃል። ዝኾነ እዚ ሕጂ ንዕኡ ተጓኒፍዎም ከኣ ባዕሎም እዮም ተሓላፍነት ዝሽከሙ። እወ፣ እዚ ሕጂ ንመን ማእከሎ ነይሩ? ኣቦይ መሓሪ ደበሳይ። ኣባል ማእከላይ ሽማግለ ኣቦይ መሓሪ ደበሳይ ይጥርንፎ ነይሩ። ሕጂ መሓሪ ደበሳይ። እወ። ይጥርንፎ ነይሩ፣ ስጋብ ምስኦም ነይርካ ንስኻ ማለት እዩ። እወ። በዓል መሓሪ ደበሳይ ኢኻ። እወ፣ ኣብኣ፣ ኣብታ ሞያዊ ወዳብ ኣካል ትበሃል፣ ኣብኣ። ሕጂ ብኻልእ መንገዲ ከኣ ካልእ ጥርናፌታት። ንኣብነት እዚ ሕጂ ናቕፋ ኮርፖሬሽን ተባሂሉ ዘሎ ቀይሕ ባሕሪ ዝበሃል ዝነበረ፣ ስምረት ዝበሃል ገለ ከዓ እሱ ሕጂ ምስኦም እዩ። ኣነ ግን ኣብዘን ዝብለካ ጥራሕ ኣብዘን ዝተወሰነ። ሕጂ ኣብ ከሰላ ወዲ ርእሶም መስፍንን ኣፍሮን ክኾኑ ከለዉ ኣነ ፀሃየ ቡቾኒ ተኽላይ ሓረካ ከዓ ኣብዚ መንሽሙ ንሰርሕ ነርና ማለት እዩ። ኣነ ሕጂ ናብዚ መንሽሙ ጥራሕ ዝሰርሕ ንበረፍ። ክንደይ ዓመት ሰሪሕካ ኣብኡ ማለት እዩ? ተጋዲልካ? ዓመትን ኣርባዕተ ወርሕን። ሽዑ ናጽነት መጺኡ። ናጽነት መጺኡ። ናጽነት ምስ መጸ ተኺልካ ነስመራ ኣቲኻ ጸኒሕካ ኣብኡ? ወርሒ 8 በዓል መስከረም ከብዕል መጀመርታ ኣትየ። ድሕሪ ተመሊሰ ወርሒ 2 ናይ 91፣ 92 ጠቕሊለ ኣትየ ማለት እዩ። ሽዑ ኣብ ኦፊቸ ላቦሮ ተመዲበ። ኦፊቸ ላቦሮ። ምስ ህዝባዊ ምምሕዳር ስለ ዝነበረ በዓል መዚ ድዩ ገለ እዩ ዝበሃል ነይሩ። ስለዚ እቲ ስንክልናኻ ረሲዕካዮ ማለት እዩ። ስሩዕ ንጥፈታት ኢኻ ነይርካ ክንብል ንኽእል ኢና። ማለት እንታይ እዩ እቲ ናይተን ዘየለዋ ኣካላት ኣገልግሎት እንታይ እዩ ሲ ኣይርዳእካን እዩ። ኣይርዳእን እዩ። ማዕረ እቲ ጥዑይሲ ኣብ ኩሉ ትምደብ ኣለኻ ማለት እዩ። እወ፣ ዋላ እቲ ኣገልግሎተን እውን ስለ ዘይተጠቐምኩለን እንቀሳቐሳ ቁሩብ እምበር፣ እንታይ ኣገልግሎተን ሲ ዳርጋ ከምዚ ክስታይ ይገብረኒ። ስለዚ ልክዕ ከምቲ መሓውር ዘለዎ ኣብ ኩሉ ነጢፍካ ማለት እዩ። ምስ በዓል ስውእ መሓር ደበሳይ ኣብኡ ተነይርካ፣ በዓል መሓር ደበሳይ ሙሉእ ኣካላት ነይርዎ እዩ፣ ምስኦም ነይርካ ማለት እዩ። እሱ እውን ዝሰርሕዎ ከዓ ትሰርሕ ማለት እዩ። ምስኦም ኣብቲ ትነጥፍ ምውዳብ ጥራሕ ስለ ዝነበረ ስራሕ። እንታይ ጸገማት ኣጓንፈካ ነይሩ ከም ስንኩል? ምኽንያቱ ሓደ ሙሉእ ኣካላት ዘለዎ ሰብ ኣብ መሓውር ተመጺና ኣርባዕተ መሓውር እዩ ዘሎ። ንስኻ ክልቲኤን የለዋን። ሓንቲ ኢድ የላን፣ ካብ ላዕሊ እያ ተቖሪጻ። የማነይቲ ኢድካ ድማ። በቲ ሓደ ክንሪኣ ከለና ጸጋመይቲ ኢድካ እውን ካብ ልዕሊ ብርኪ ንታሕቲ የላን። ባምቡላ ኢኻ ጌርካ ትኸይድ ዘለኻ። እንታይ ጸገማት ኣጓንፈካ? ዘጓንፈካ ብዙሕ ነገራት ኣሎ እንዶ፣ ግን እቲ ኣእምሮ ተሓሲቦስ ነቲ ጸገማትሲ ማዕረ ክንደይ ይቃሊልዎ? ሕጂ ነቲ ዝተረኽበ እንዲኻ ትቕበሎ። ሕጂ እዚኣ ጸገም እዚኣ ኣጋጢማትኒ ክብል እኳ ብዙሕ እንታይ ሽም ኣይኮነን። ብዙሕ ቃንዛ እውን ብዙሕ ቃንዛ እውን ብጀካ ኣብቲ ናይ መጀመርታ ምስ እቲ ሓድሽ ምዃን፣ እቲ መውጋእቲ ገለመታት ገለ እንተኮይኑ። ኣነ ሕጂ በዚ ዘለኹ እዚኣ ጸገም እዚኣ ኣጋጢማትኒ ድብላ የለን። ኣይዝከረካን። ማለት እዚኣ ማለት እቲ ከቢድ ነገራት ምልዓል ርዱእ እዩ። ከተልዕሎ ኣይትኽእልን ኢኻ። በዓል ክልተ መሓውር ዶ ልዕሎ ኢድ። እሱ ሕጂ ርዱእ ኢኻ ትወስዶ፣ ኣይናትካን እዩ እሱ። እሱ እኮ ኣይናትካን። ካልእ ክግበር ዝከኣል ግን ኣየጸገመካን። ሰብ መሃር መሃር፣ ሰብ ኣንብብ ኣንብብ፣ ሰብ ዘናጋዕ ዘናጋዕ፣ ሰብ ርኢ ርኢ። ተኣምሮኸ? ማለት ኣነ ስንኩል እየ ኢልካ ዶ ከም ምትሓት ትሪኦ ዋላ ከመይ ትሪኦ? ክሳደይ ነፊዐ ዝኸይድ ማለትሲ፣ ዋጋ እንተኸፊለ፣ ዋጋ እንተኸፊለ፣ ናጽነት ኢለ እንተሓሲበ፣ ክድፈን እየ ከም ዝተደፍኑ ኢለ እንተሓሲበ፣ ተሪፈ ነዚ ክርኢ ምብቃዐይ ከመይ ኣይመጽእን እዩ እምበር፣ ኣብ ትሕቲ ዝኾነ እዋን ኣይመጸንን እዩ ማለትሲ፣ እንታይ ኢለ ከተሕትሞ? እንታይ ተኾርዓላ እምበር። እንታይ ንምባል እየ? ምስንካልካስ ኩርዓት ሓበን በጃ ሃገር ስለ ዝኾነ። ማለት መዓርግ እዩ። መዓርግ እዩ። መዓርግ እዩ። ንሓደ ሰብ ንዓይ ቁርጽራጽ ኢሉ ደብዳበ መጸኒ ንዓይ። ቁርጽራጽ ኢሉ ደብዳበ ተመጺእኒ ሲ፣ ዋይ፣ ድዮ ክብል ዘለንዳ። ኣታ ቀበላ፣ ስቕ ኢለ። ቁርጽራጽ። ማለት ሲ፣ ኣይ፣ እንታይ ሽሙ፣ ዝኾነ ነገር ኣይስማዕንን እዩ እምበር፣ እንታይ ደጽሕፍ ኣለኒ፣ እንታይ ደንቀሳቕስ ኣለኒ፣ እንታይ ዘጉይ ኣለኒ። ስጋዕ ሕጂ ድሕሪ ኩዕሶ ረኺበ ኣብ ቅድሚ ይቐልዕ። እንታይ ዋላ ሓንቲ። ሕራይ፣ ወዲ ዓላዊ፣ ሃንደሳ ከቢድ ስራሕ እዩ። ምኽንያቱ ፈንጂ ትተክል፣ ፈንጂ ተውጽእ፣ ንጸላኢ ከተጥቅዖ ማለት እዩ። እስከ ማዕረ ክንደይ ኣድማዕነት ነይርዎ ፈንጂ ምትካል ኣብቲ ብረታዊ ጥምጥም? እንታይ ተራ ነይርዎ ክትሪኦ ከለኻ ንስኻ? ሕጂ ንኣብነት ገለ ገለ ጠቒስካለይ እኒኻ። ንኣብነት ጸላኢ ድሓሰቦሲ ፈንጂ ምስ ገበርካዮስ የጎናድቦ ነይሩ ኢልካኒ እሞ፣ እስከ ማዕረ ክንደይ ተርኡ ንገረኒ እውን። ኣነ ስጋዕቲ ኣነ ዝነበርኩሉ እንድየ ዛረብ። ማዕረ ክንደይ የሰናኽሎ ነይሩ ንጸላኢ። ሕጂ ፈንጂ እንተ ደኣ ተሃሪሙ፣ ንኣብነት ካብ ኣስመራ ንከረን ገጹ ክወርድ እንተ ደኣ ኣብ ተኮር ሃሪምካዮ፣ ተኮር ካኣ ኣይትሕልፍን ስለ ዝነበረ፣ ኣብኡ ክዳነገሎ፣ መደቡ እውን ክዘናበል ኣለዎ። ካብ ከረን ንዒላ በርዕድ ኢሉ ሓሲቡ እንተ ደኣ ፈንጂ ሃሪምካዮ፣ በቲ ዝደልዮ መንገዲ ክኸይድ ኣይክእልን እዩ። ሕጂ ዋላ ንሕና ሕጂ ኣብ ዓንተወይ ዘይዝከርኩልካ፣ ካብ ከረን ጸላኢ ንዛ ሕጂ ዳዕሪት ዘላ ቦታ ኣብኡ ነይሮም ወታደራት። ምግቢ የባጻጽሓሎም እዩ። ተብጽሕ ነይራ መኪና። መኪና። ሕጂ ነዚኣ ፈንጂ ክንገብረላ ተመዲቡ፣ መዲብና ማለት እዩ። እቲ መስርዕ ኣብኡ ዝነበርና መስርዕ። ሕጂ ተጽንዕ፣ መዓስ ትበጽሕ እሳ? መዓስ ከተገበርካ ሓይሽ? ንኣብነት ናይ ከረን ዕዳጋ ሰኑይ እዩ። ሽዑ ከም ዝዝከረኒ ሰንበት ምሸት እንተ ደኣ ጌርካዮ፣ ሰንበት ለይቲ እንተ ጌርካዮ፣ ንግሆ እተን ናይ ዕዳጋ ከብቲ ኣጣል ኣባጊዕ ኣጣል ገለ ስለ ዝኣትዋ፣ ተረዳ፣ እቲ ኣሰር ናቶም ሓዲጎሞ ዝኣትዉ እንታይ ይገብረካ? ይድምስሶ ነቲ ናትካ ጉዕዞ፣ ነቲ ናቶም ዘሎ ኣሰር ይድምስሶ ማለት እዩ። ሕጂ ኣብዛ ዝብለካ ዘለኹ ከባቢ እንዳ ጽሙማን ዘላ ቤት ትምህርቲ ኣብኣ ኣቲና ጌርና። ካብ በጠሎን 9 ንዓና ሓለዋ ነይሮም ምሳና። ቤን ክንወጽእ ኢና፣ ቤን ክንኣቱ ኢና ኣይንፈልጥን ኢና። ጥራሕ ምግባር እያ። ጌርና፣ ሶኒ ተሃሪማ። ተሃሪማ። ኣብዚ ሕጂ ጸላኢ ክጥንቀቕ እዩ ማለት እዩ። ኣብ ካልእ ከፍሮ ዝሓሰበ ሓይሊ ናብኡ ገጹ ክሕሉ ከም ዘለዎ ክገብሮ እዩ። ናይ ኤረፖርት እውን ፈቲና። ኣብ ላለምባ ኮይንካስ ንኣይሮፖርት ኣጽኒዕካስ ኣብ መንገዲ፣ ኣብ መንጎ ኣይሮፖርት ናይ ከረን ዘሎ ቦታታት ንምስንኻሉን ንምስንባዱን እዩ። ሕጂ ብስኞራ ኣብ መጽናዕቲ ፈቲና ኣይተኻእለን ብጎቦ። ሕጂ ኣብ መንጎ ብማዕዶ ትሪኦ ቦታን ብግብሪ ትኸዶን ርሕቀት ሰማይን መሬትን እዩ። መዓት ሞት መሬት ፈቲና። ኣብኣ ሕጂ ኣነ ተወልደ ፍላንሳ ሕጂ ኣሎ፣ መረስዕ በሊሕ ኢና ነርና። ስማዕኒ በሊሕ ምናልባት ነይሩ ፈቲና። ክልተ ሰለስተ ፈተሽቲ ሓሊፎማ። እቲ ሳልሳይ ረኺብዋ ነታ ፈንጂ። እዚ ሕጂ ንጸላኢ ራዕዲ ኣብ ውሽጡ ኣለኻ ማለት እዩ። ተደኣ ኣብ ከረን ጌርካ፣ ኣብ ከባቢ፣ ኣብ ከረን እሞ ናይ ኣይሮፖርት ገጹ ዝኸይድ ጌርካ። ሕጂ በዚ ዳሕራይ ዝመጸ እሞ ኸዓ ሕደጎ። ፈንጂ እንተ ደኣ ኣበይ ክኸይድ እሞ ፈንጂ እንተሃሪሙ? ምኽንያቱ ኩላ ፈንጂ ኮይና እያ ዝስምዓካ። ስለዚ ኣእምራዊ ጸቕጢ ወይ እንተ ዝብል ሕቶታት ታሽሙ ይገብረሉ ኮይኑ ይስምዓኒ። ሕጅስ ሓይሊ ነይርዎ ምባል እዩ። መሊስያ ተኾይነ። መሊስካ እምበር ኣብኣ ሕጂ ዕግበት ከኣ ኣሎ። ምኽንያቱ ሓደ ስራሕካ ክትፍጽም ከለኻ ክፈሽል ከሎ ትሓዝን ማለት እዩ። ክትዕወት ከለኻ ከኣ ገለ ስምዓካ እሞ ከም ዝበልካ ከኣ ብዙሓት መካይና ቀጺልኩም ኣለኹም። ብዙሕ መደብ ናይ ጸላኢ እውን ኣሰናኺልኩም ኣለኹም። እንታይ ውሽጣዊ ዕጋበት ትፈጥረልኩም ነይሩ ነቶም ሃንደሳ ብፍላይ ነቶም ሰራሕቱ? ሕጂ ካብቲ ሓደ ዘሪእካ እንተ ደኣ ኣብቂልካ፣ ተኺልካ እንተ ኣዕኒኻ እዩ። ንሓደ ሓረስታይ ዘሪኡ እንተ ኣፍርዩ እዩ። ንዓና ኸዓ ተኺልና እንተ ኣዕኒና እዩ። ከማይ እያ እታ ስራሕ። ንመን ተዕኒ? ንጸላኢ ተዕኒ። ስለዚ ሓንቲ ፈንጂ ከይሃረመት ብጸላኢ ኣተሓዝ ሓዘን እያ። ግን ኣብዚ ከበጺሖም ድዮም ከ ኣሎ። ኣብዚ በጺሖም እዮም እንተልካ ከዓ ነተሓሳስባ ይዓግቶ ማለት እዩ። ስለዚ እቲ ዕጋበቱ ደኣ ላዕሊ ንዓና ጥራሕ እኮ ኣይኮነን። ኣብ ከምዚ ቦታ ሽዑ መጽሔታት እዩ ነይሩ። እቲ ታሽሙ ድምፂ ሓፋሽ ገለ ኣይነበረን። መጽሔታት እዩ። ብጽሑፍ እዩ ዝመጽእ። ስለዚ ኣብ ከምዚ ቦታ ከምዚ ተሃሪሙ፣ ከምዚ ቦታ ከምዚ ተሃሪሙ፣ ከምዚ ነቲ ካልእ ከዓ ካልእ ትምህርቲ ክገብረሉ። ሓደ ንኣብነት ንዓና ሓንቲ ካብቲ ተቕንኣና ዝነበረት እቶም ኣብ ከበሳ ዝነበሩ ነዚ ኣብ ካትራም ምስራሕ ለሚዶም እዮም። ነዊሕ ስለ ዝሰርሑ። ኣብ ካትራም ፈንጂ ምስራሕ ንሕና ኣይንፈልጦን ኢና። ተረዳህና? ክልሰ ሓሳብ ጥራሕ እዩ ዘለና። ሕጂ ሓደ ግዜ እንታይ ጌርና ዓንተወይ ዘኪረልካ ነይረ። ኣነ ሃይለ ጠዓመ ተመስገን፣ ሓድሽ ረዘነ ከድና ክንቀብር ኣብ መንጎ ከረን ኣብዚ ናይ ሓሸላ፣ ምብራቕ ወገን ናይ ሓሸላ። ሕጂ ዝሓሸ እንታይ ሓሲብና ንሕና? ምስ ቢንቶ ጽግዕ ኢልካ፣ ኩዒትካ ኣብ እንታይ ሽሙ ንኣቱ፣ ኣብ ማእከል። ተረዳእኒ? ፈቲና። ሕጂ ማርቴሎ ኣላትካ፣ ተንዲኖ ኣላትካ፣ እዚ ስካርቤሎ፣ ብኡ ኢኻ ኳሕ ትብል። ታርም፣ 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 ታርም። ሰለስተ መዓልቲ ጌርና ናብ ማእከል ክንበጽሕ። ሕጂ ከበሳ ኸይድና ዘይንምሃር፣ ኖ፣ እንታይ ኮንና ከ ንሕና ዘይንገብር እያ ትመስል። ተሕዝነኒ እያ መቸም። ኦባ ዝሸጡ ካብ ከረን፣ ኦባ ንመኮስተር ዝኸውን ዝሸጡ ካብ ከረን፣ ሰለስተ ገባር እናኳዓትና ከለና መጺኦምና። ተረዳእና? ሕጂ ሒዝናዮም። ጸላእኻ ክወፍር እዩ ዝበሃል ኣሎ። ዒላ ብዕረት ገጹ ክሓልፍ እዩ ይበሃል ኣሎ። ሰለስተ መዓልቲ ከኣ ኢና እንታይ ሽም ጌርና ኣላ፣ ሰሪሕና ኣላ። ጽዒርኩምላ ኢኹም። ሃይለ ጠዓመ ነቶም ኣብ ዝኾነ እዋን፣ ሃይለ ጠዓመ ነዊሕ እዩ። ዋላ ትሪኦ ትኽእል ኢኻ። ሃይለ ጠዓመ ከምዚ ኢሉ ድሕሪ ተንበርኪኹ ንሕና ተሓቢእና ንሱ እንዳኳዓተ ከሎ እንተመጺኦም ኣብኡ እንተ ደኣ ተሓቢኡ ሲ ነዚ ክንደይ ግዜን ክንደይ ጉልበትን ክንደይ ምልሓጽን ኣሎ ማለት እዩ። ጌርና። ኣይተዓወተትን። ምኽንያቱ እንታይ ሰሪሕና ንሕና? ቢንቶ ኢና ኣብ ልዕሊ ቢንቶ ሰሪሕና። ሕጂ እዞም ዝብለካ ዘለኹ ናይ ኦባ ዝሽቅጡ ናብ እንዳ ትሽዓተ ኣብቲ ናቶም ታሽ ምስ ኣብጻሕናዮም፣ ምስ ኣረከብናዮም፣ ድሕሪ ሰለስተ መዓልቲ ሰዲዶሞም። መርሚሮሞም ማለት እዩ። ንሕና ኸዓ ጥርጣሬ ነይሩና ማለት ሪኦምና ኣለዉ። እንታይ ክትገብሩ ገለ ተልካስ፣ በዚ ባሕሪ ኢና ቀኒና፣ እንታይ ከተምጽኡ ናይ ኦባ ከነምጽእ፣ ንምንታይ ዝኸውን? ንመኾስተር ዝኸውን ኣስኮባ። በቲ ለይቲ እንታይ ክገብሩ እንቀሳቐሱ። ኣብ ሳልሳይ መዓልቲ ንሶም ዝኣተውሉ፣ ሓንቲ ቮልክስዋገን ዝሓዙ መጺኦም፣ ወጺኦም ኣምጺኦማ። ከመይ ገይሩ ወሓጠልካ ሕጂ እዚ? ሕጂ ንሕናስ ማለት ምሉእ ፍልጦ ይብልናን፣ ግን ጥርጣሬ ነይሩና። ኣውጺኦማ። ተሓዝን ኣብ ምውጽኦም። ንሳ ኣብ ምውጽኣ ተሓዝን። ከምዚታት እውን ኣጋጢሙ ነይሩ እዩ፣ ዕንቅፋታት ማለት እዩ። ከምኡ ጥራሕ ዘይኮነስ ዋላ ጠፋእካ ከማን፣ ዝተኸልካዮስ ጠፋእካ። ተጠፊኡካ ሕጅስ ትሓዝን። ንኣብነት ሓንቲ ባኬሌት፣ ሓንቲ ናይ ሓደ ሰብ እያ ማለት እዩ። እዛ ዝብለካ ቅድም ዝተዋህባና እየን። ኣርባዕተ ሓሙሽተ ግዜ ይኸውን ተመላሊስና ኣብቲ ከባቢ ንዓ ክንደሊ። ካብ ህካኖስ ንሞጋዕ፣ እዚ ሕጂ እንታይ ሽሙ ዘሎ። ምስ ቀበርኩማስ ጠፊኣትኩም? ጠፊኣት፣ ነቶም ዝቀበርዋ ሲ ኣብዚኣ እያ ትበሃል። ግን ቅርጺ መሬት ድዩ ቀይሩ ካልእ ድዩ ገለ ወይ ህራም ኣይረኸብናን፣ ውጻእ ኣይረኸብናን። ሕጂ ኣይ እንታይ ሽሙ ትኾነካ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ጸሃየ ሃብተ ዓላዊ ዘካየድናዮ ቀዳማይ ፈጺምና ኣለና። ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ፈጺምና ኣለና። ካልኣይ ክፋሉ ከኣ ካልእ ግዜ ሒዝናልኩም ክንቀርብ ኢና። ኤፍረም ግደ፣ ሰላም።